የቐንየልና ጂጂ፣ እዋናዊት ዜማ እያ። ዳዊት ሚት ኢኻ ዘለኻ። እወ፣ እዘን ኣእዳው ኦልረዲ ዊጥ ኢለን ኣለዋ። እወ። ኦኬ፣ ሕራይ፣ ሕራይ። ክንጅምር ዶ ጆን? እወ፣ ንጀምር መስለኒ፣ ምእንቲ ግዜ ኸዓ ክንከስብ። ግርም፣ ግርም። ተርጓማይ ኣሎ ድዩ? ኣበክር፣ ኦኬ፣ ኣሎ። ግርም፣ ግርም። እወ፣ እሞ እቲ ሕቶና ኸዓ ኣብቲ ኣርእስትና ኣተኲሩ እንተቐረበ እውን ጽቡቕ እዩ፣ ናብ ካልእ ነገራት ገፋሕፋሕ እንተዘይበልና። እሞ ንጅምር። ዶክተር ብርሃነ፣ ቅድም ኢልካ ሓፍ ኣቢልካ ኣለኻ መስለኒ። Go ahead. ሕራይ፣ የቐንየለይ፣ የቐንየለይ ኣመሓዳሪ፣ የቐንየለይ ኩልኹም። ጉድ ቱ ሲ ዩ ጆን። መርሓባ ፀሃይ ሓብተይ፣ ከመይ ትኾኒ? እቶም ናይ ሓባር ኣዕሩኽ ኣብኡ ዘለዉና ሰላምታ ኣቕርብለይ ፀሃይና። እታ ሕቶይ ቀጥታ ክኣቱ፣ ዋእ፣ ሓንቲ ባረሲዐ ኸዓ፣ ፈውዝያ ናይ ደሓን ክኸውን ኣብዚ ክትርከብ ዘይምኽኣላ ተስፋ ገብር። ዝኾነ ኣተሓሳሲብኒ ክጥዕም ኣይከኣለን ምባልሲ ከቢድ ነገር ከይከውን እሞ ተስፋ ገብር ናይ ደሓን ክኸውን። ናይ ኣጋጢማ ዶክተር ብርሃነ። ደሓን እያ፣ ናይ ቤተሰብ ጉዳይ እዩ ኩነታት። ሕራይ፣ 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 ፀሃይ። መርሓባ። እሞ እታ ክብላ ዝደለኹ እውን ብግደ ሓቂ ኩለን ኢልክየን ኢኺ እታ ሓሳበይ ዝነበረት። ሓንቲ ምናልባት ከም ሕቶ ከቕርባ ዝደሊ፣ እዚ ገዛ ዓቢ ስራሕ እዩ ዘለዎ። ኣካሉ ስለ ዝነበርኩ ፈልጦ እየ። ሕጂ ቁሩብ ስኽፍታ ዘላትኒ ኣብዚ ምንቅስቓሳት ናይ ደለይቲ ፍትሒ ናባና ይምጽኡ እምበር ከይድና ከነረድእ ክንጽዕር ዘድሊ ኮይኑ ይስምዓኒ። እዛ ምጥርናፍ ኣድላይነት ናይ ሃገራዊ ሓይሊ ብኹሉ ትለዓል ኣላ ሕጂ። ንጓየየላ። ከምዛ ሓብትና ፀሃይ ዝበለትና ሃገራዊ ድሕነት እዩ ኣጋጢምና ዘሎ ሕጂ። ህዝባዊ ድሕነት እዩ ኣጋጢምና ዘሎ። ኣፈርክቡ ጉዳይ እዩ። ንጓየየላ እዛ ጉዳይ እዚኣ። ነቶም ከምኡ ዓይነት ተበግሶታት ወሲዶም ዘለዉ ንኺዶም። ምጽዋዕ ጥራሕ ኣይኮነን፣ ንኺዶም፣ ጻዕሪ ንግበር። ክፉት መኣዲ ዘተ፣ ክፉት ንኹን ኣተሓሳስባና። እታ ተሓሳስበትኒ እዛ ሕቶ እዚኣ ከልዕላ ዘገደደትኒ ብዚ ገዛ እንታይ እያስ፣ እዞም ኣብ ጀርመን ዘለዉ ባይቶ ዝብሉ እዮም መስለኒ። ኣብ ሓደ ኣኼብኦምሲ ጸዊዕናዮም ኢና ኩሎም፣ ግን ክመጹ ኣይደለዩን ዝብል ሓሳብ ኣቕሪቦም። ዋእ፣ ንኺዶም፣ ኣብ ከምኡ ኣይንእቶ። እቲ ህጹጽነት ተረዲእናሲ ንጓየየሉ እዚ ጉዳይ እዚ። ኣነ ኣካል ናይዚ ገዛ ስለ ዝነበርኩ፣ ናይ ኣሳላጢ ስለ ዝነበርኩ፣ እፈልጦ እየ እቲ ትሕዝቶ ናይቲ ናይ ኣሳላጢት ስለ ዝፈልጦ፣ ቅቡል ኣካይዳ፣ ቅቡል ኣብነት፣ ቅቡል መስርሕ ዘለዎ ኮይኑ እዩ ዝስምዓኒ፣ ከእምን ዝኽእል። ጥራሕ ትጎዲሉ ዘሎ ናብ ኩሉ ኸይድካ ንምእማን፣ ንምስሓብ ኮይኑ እዩ ዝስምዓኒ። እሞ እዚኣ ሓደራ ክብል እየ፣ ቁሩብ ጸገም ስለ ዘለኒ ብዙሕ ክጸንሕ ኣይክእልን እየ፣ ይቕሬታ ግበሩለይ። የቐንየለይ፣ የቐንየለይ ዳዊት። Thank you. Thank you. እስኪ መን እዩ ቁሩብ መልሲ ክህቦ ዝኽእል ኣሎ ዶ? ሲህል ወይ ፀሃይ፣ ዮሃንስ? I think ለበዋ ይመስለኒ። ጽቡቅ። ለበዋ፣ የስ። መርሓባ ዶክተር፣ ሰላም ሰላም። ብጣዕሚ ዓብዪ ክብሪ ኣለና ነዚ ዘቕረብካዮ ነጥቢ። ብዝኾነ ግን ንስኻ ስለ ዝኾንካ ሓደ ካብቶም ዓበይቲ ጽላል ናይቲ ንገዶ ዘለና ስራሕ፣ እዚ ጉዳይ እዚ ኣገዳሲ እዩ እሞ ብሓቂ ቅቡል እዩ እቲ ዘረባ ጥራሕ እየ ክብሎ ዝኽእል። መልሲ ዘድልዮ ኣይመስለንን። Thank you. Thank you. ኣቡበከር ከኒ። أيوة، ترجمة، ترجمة. دكتور برهاني قدم توصية لكل الحضور، والتوصية ذكر بأنه هو كان جزء من هذا العمل وجزء من هذا النشاط الذي نقوم به من أجل توحيد كل الجهود الإريترية. فقال نحن من خلال المتابعة ومن خلال المشاركة في بعض المنتديات لا نكتفي بدعوتهم للمشاركة، بل نذهب إليهم ونحتك بهم ونتناقش معهم ولنصل معهم إلى أفكار وإلى حوارات وإلى نقاط اتفاق، لأنه القضية هي قضية إنقاذ وطن، وبالتالي هو توصيته بأنه يجب أن نحن نذهب إليهم ونتناقش مع كل الإريتريين، ولا نكتفي بتوجيه الدعوة لهم للمشاركة. وأستاذ سهيل رد عليه وقال: "نحن قبلنا الملاحظة وقبلنا التوصية، ونواصل بقية الأسئلة." Thank you. ስዒቡ ሓትት ፍሻለ። ሃብቶም ብርሃነ ኣለካ። ካብኡ ኣነ ፍሻለ ኣለኹ። ኣነ ቅድሚ ዘለኹ ጆን። ቀጽል፣ ቀጽል፣ ቀጽል ጆን። ሕራይ፣ ሕራይ፣ you are right. ኦኬ። የቐንየለይ ዳዊት ሓወይ። ብመሰረቱ ኣነ እውን ንባዕለይ ኣባል ኮሚሽን ስለ ዝኾንኩ፣ እቲ ብኮሚሽን ዝቐረበ ንዓይ እውን ዝምልከተኒ ስለ ዝኾነ እዩ። ሕጂ እቲ ናተይ ዝያዳ ክስታይ ክገብሮ ዝደሊ ከማን፣ ሓደ እዚ ዶክተር ብርሃነ ዝበሎ ዓቢ ጉዳይ ከም ምዃኑ መጠን፣ ንሕና እውን ብዕቱብ ሒዝናዮስ ንዕኡ ዝምልከት ኣካል እውን ኣቑምና ከም ዘለና ደጋጊምና ገሊጽና ኢና። ስለዚ እቲ ዝምልከቶ ኣካል እውን ሕጂ ኣብዚ ኣሎ፣ ባዕሉ ከዓኒ ነቲ መስርሕ ከካይዶ ምዃኑ ሕጽር ከብሎ ምእንቲ። መልእኽተይ ናብቲ ንዓና ዝሃበና ሓላፍነት ህዝቢ፣ ንሕና ብቑዓት ስለ ዝኾንና ዘይኮነ፣ እቲ ኩነታት ዝወጠሮ ወይ ከዓ ኩነታት ዘምፅኦ፣ ዓቕሚ ኣለዎም ተመዚኑ ዘይኮነ፣ ክሰርሑ ይኽእሉ እዮም ተባሂሉ ዝተዋህበና እዩ። ኣብኡ ዓቕምና ስለ ዘለና እንታይ ንሰርሕ ኩልና ንፈልጦ ኢና፣ ኣብ ቃልሲ ስለ ዝሓለፍና። ካብኡ ሓሊፉ ግን ንሕና እቲ ዝተዋህበና መስርሕ፣ መስርሕ ናይቲ ሕጋዊ መንገዲ ዝቆመ ከዓኒ እቲ ንዕኡ ከስርሕ ዝኽእል ሰነዳት ኢና ኣዳሊና ዘለና። እዚ ሰነዳት ከዓ እዚ ኣሕዋተይ ዝገለፅዎ ማለት እዩ። ንሕና ሕጂ ዓበይቲ ትፅቢታት፣ ሕቶታት ክመፀና ንፅበዮ ዝነበርና እንታይ እዩ? ደንጒኹም ዝብል ክመፀና ተስፋ ነይሩኒ ማለት እዩ። ኣነ ከም ፍሻለ መጠን ግን ደንጒኹም ዘይኮነ ካልእ ምባልን እቲ ምምዝጋብ ከዓኒ ምዝሕታልን ንባዕሉ ከዓኒ የተሓሳስበኒ። ስለዚ ጠለብና ህዝብና ይመዝገብ ናብቲ ክንበፅሖ ንደሊ። ካልኦት ከማና ዝኣመሰሉ ከምዚ ዝኣመሰለ ከነዕውቱ ዝደልዩ እንተልኣልዮም ከዓ ኣብ ልዝብ በቲ ዝበልክዎ መንገዲ ክንሰርሕ ስለ ንኽእል እዚ ከመሓላልፍ ደሊ። ካብኡ ዝዓበየ መልእኽቲ ግን ኣለኒ። መልእኽተይ ከዓ ነቶም ኣብ ከባቢ ሃገርና ዝቃለሱ ዘለዉ፣ ብፍላይ ኣብ ሱዳን፣ ኣብ ግብፂ፣ ኣብ ኢትዮጵያ፣ ኡጋንዳ ተቓለስቲ ኣለዉና። ብፍላይ ከዓ ሱዳን ከዓ ዓቢ ቃልሲ ዘካይዱ ሰፊሕ ምዝገባውን ዘመዝገቡ ስለ ዘለዉና፣ ነዚኦም ንኮሚሽን ጥራይ ዝምልከት ዘይኮነ ንኩሉ ኤርትራዊ ዜጋ ወይ ንኩሉ ኤርትራዊ ተቓላሳይ ስለ ዝኾነ ነዚኦም ኣተባቢዕና እንተ ደኣ ንብል ኮይና ቅልጡፍ ለውጢ ክመጽእ ዝኽእል ካብኣቶም እምበር ካባና ካብዚ በሪርና ክንከይድ ንኽእል ስለ ዘይኮነ እዚኣ እውን ለበዋይ ከመሓልፍ ዝደሊ። የቐንየለይ። Thank you, thank you. ለበዋ ግን ሕጂ እውን ከዘኻኽረኩም፣ ሶሪ፣ ብፍላይ እቶም ኣብዚ መስርሕ ኢንቮልቭድ ዝኾንኩም ብቐረባ ትፈልጥዎ፣ ነቲ ዝቐርብ ዘሎ ሓሳባት ከሐይል እዩ ትብልዎ ርእይቶታት ክህልወኩም ይኽእል እዩ። ርእይቶታትኩም ቁሩብ ኣብታ ትመጽእ ዘላ ሰዓት እንተ ኣቕረብኩሞ ዝሓሸ። እዚኣ ሰዓት እዚኣ ንሕቶታት ስለ ዝወሰናያ ናብኣ ነተኩር። ዳሕራይ እቶም ብቐረባ ነዚ ጉዳይ እዚ ክትሳተፍዎ ዝጸናሕኩም ብርእይቶይ ብዙሕ ሕቶታት ክህልወኩም ዝኽእል ኣይመስለንን እሞ ነቶም ካልኦት ብዛዕባ እዚ ጉዳይ እዚ ዝያዳ ክፈልጡ ዝደልዩ ዕድል ተሃብኩሞም ዝሓሸ እዩ። ኣቡበከር። ኣቡበከር፣ ኣንሚየት ቁሩብ እታ ፍሻለ ዝበላን ኣነ ዝበልክዋን እንተተርጎምካያን ጽቡቕ። طبعا هو الأستاذ فشالي قال إنه هو باعتباره كان ضمن اللجنة، لجنة التسجيل والمتابعة والانتخابات، وهو من المهام التي هو طبعا الكلام اللي قاله دكتور برهاني هو يؤيده، ولكن نحن قال باعتبارنا إنه في مهام عمل تم تكليفنا بمهام عمل، ليس لأنه نحن كنا الأكثر كفاءة أو نحن الأكثر قدرة، ولكن لأنه مهام العمل قال لنا نفذوها، ونحن عايزين ننفذ مهام العمل، وأبدينا استعدادنا للتنفيذ. ولذلك إنه نحن نمشي وفقا لما هو لدينا من قوانين ولوائح ومواثيق. الإشكالية الموجودة إنه نحن قال نتبع ما هو لدينا من قوانين ومن لوائح، والتوصية في حد ذاتها هي مقبولة، ونتمنى أنه نعمل جميعا من أجل أن نصل بالأهداف التي نعمل من أجلها. في تاني حاجة أنا ممكن تكون فاتت علي لأنه الشبكة كانت سيئة. أوكي، يا ቁሩብ መወዳእታ ቀጽል። أيوه، في كلام أنا في الأخير ده ما سمعته. النقطة التي أضافها هي نشجع الناس اللي هم في التسجيل في دول الجوار، خصوصا السودان، إثيوبيا، السودان وإثيوبيا، والمصر. ده النقطة مهمة اللي ذكرها. Thank you. شكرا. أيوة، شكرا. እታ ናተይ ከኣ ቁሩብ ተርጉማ ሲሄል ከያተኾንካ። نعم، نعم. نكون نركز، هذه هي ساعة، ساعة الأسئلة والأجوبة، ونكون نعطي الناس اللي لهم أسئلة ويكون لهم الجواب، اقتراحات، خصوصا من الناس اللي يكونوا مهتمين ويكونوا عارفين على الموضوع، يكون لهم في الساعة الأخيرة. فهو دي التوصية التي قدمها أستاذ داوود. شكرا. Thank you. Thank you. Okay, ባሻይ፣ ሓፍ ኣቢልካ ኣለኻ፣ ቀጽል። እሺ፣ ንኩልኩም ብሓበራ ማለት ዓደምቲ፣ ኣቕረብቲ፣ ኣካየድቲ፣ ተሳተፍቲ፣ ክሓፅረለይ ምእንቲ ክቡር ምስጋና የቕርብ። ናብ ሕቶይ ክኣቱ፣ ካብ ዝሰማዕክዎ፣ ቅድሚ ሕጂ ንሰምዖ ነበርና ነገራት እዩ ኩሉ ማለት ሲ ንሳተፍ ስለ ዝነበርና እቲ ኩሉ መንገድታት ርኢናዮን ተኻቲዕናሉን ኢና ማለት እዩ። ናይ ሎም መዓልቲ ብፅማቕ ዝቐረበ ነገር እንተልዩ ድማ ሓደ ከምቲ ርእስቲ ቀሪብዎ ዘሎ ህፁፅ ፃውዒት ንምዝገባ ሓደ ኤርትራዊ ሃገራዊ ሓይሊ ምፍጣር እንድዩ ዝብል፣ ካብቲ ተሰምዐ ኣብ ግምት ብምእታው ታይም ሊሚት ኣለኩም ድዩ? ክሳዕ መዓስ ኢኹም ትምዝግቡ? ማለት ሲ ወይ ስቕ ኢሉ ኦፐን ድዩ ክኸይድ? እንታይ ማለት እዩ እዚ? ብዙሕ ህፁፅ ነገራት ክኸይድ ስለ ዘሎን ከምኡ ድማ ብዙሓት ነናቶም መንገዲ መሪፆም ስለ ዘለውን፣ ንኣብነት ከምዚ ኩሉ ሻዕ ንጠቕሶ መንግስቲ ብግዳም ድዩ ዋላ ስሙር ግንባር ድዩ ዋላ ውድባት ሒዘንኦ ዘለዋ ፅላላት ድዩ ዋላ ዝተፈላለየ ይኹን ናይ መንእሰያት ዝተፈላለየ ኣቀራርባታት ዘለዎም፣ ኣካያድ ናይ ኣፈታትሓ ግርጭት ዘለዎም፣ እዚ ኩሉ ነገር ኣሎ እሞ ክሳዕ መዓስ ኢኹም እቲ ናትኩም ታይም ሊሚት ከፊትኩሞ ዘለኹም? ሓደ እዚ እዩ። ካልኣይ እቲ ነጥቢ ድማ ብዝሒ ተሳትፎ ብዙሕ፣ ከምዚ ሕጂ ክጥቀስ ዝፀንሐ ብዙሕ ተሳትፎ ኣብቲ ዋዕላታትኩም ምግበር ስለ ዝነበረ እቲ ተሳትፎ ብዝሕን እቲ ምዝገባን፣ ብመንፅር ምዝገባን ክትርእይዎ ከለኹም ሲ እንታይ እዩ እቲ ዓወት፣ እቲ ሪላቲቪቲ ናቱሲ ከመይ ትመዝንዎ እየ ክብል ደልየ። ሳልሰይቲ ድማኒ ንስኻትኩም ከም ዘታይ ኣካል ዲኹም ክትቀርቡስ ዋላ ነተን ካልኦት ከም መሰላጢት ኮንኩምሲ ክዝትዩ ከም ዘለዎም ክትሕብሩ፣ ምስቲ ጠለብ ናትኩም ናይ ምዝገባ ጠለብ ዝኸይድ ዘሎ ከዓኒ ክትሪኦ ከለኻ ድማ ምናልባት ሽግር ዝፈጥር ኮይኑ ይስምዓኒ ኣሎ እሞ እንታይ እዩ እቲ ናትኩም ቁመናን ኣቀራርባ ናይ ኣዘታትያን? የቐንየለይ። ብሩሃት ክኾና ተስፋ ገብር። ምናልባት ዘይበርሀ ነገር እንድሕር ተዛሪበ ኮይነ ግን እንተሓተትኩምን ይሓይሽ ካብ ብሃሰሰ ለባም ምምላስ። የቐንየለይ። ዳዊት ተረዲእካ ንክትከውን ተስፋ ገብር። መስለኒ። كما أستاذ باشاي قال، هو طبعا قال المرحلة بتاعة التسجيل كانت مفتوحة وما زالت مستمرة. والسؤال هو، هل هنالك فترة زمنية محددة لانتهاء التسجيل أم هو مفتوح ومستمر؟ هذا سؤال للجنة التسجيل ولجنة الانتخابات. السؤال الثاني هو مقارنة بالأعداد الكبيرة التي شاركت في المنتديات والتي تجاوزت الآلاف، ما هي الأعداد الذين تم تسجيل للمشاركة في التسجيل؟ أعداد المشاركين في التسجيل مقارنة بالذين شاركوا في المنتديات اللي كانت تعقد. السؤال الثالث هو قال إنه بالنسبة للأفكار والمناشط التي تم تنفيذها، هل هنالك نتائج ملموسة لها ولا لا؟ تقريبا دي هو السؤال الثالث، أنا ذاتي ما سمعته كويس، لكن من الكلام فهمته كده. أوكي. السؤال الثالث. السؤال الثالث كانت، هل هم أنتم المحاورين وكيف تكون تخش في المحاور، في الحوارات؟ هي السؤال الثالث. أوكي. ተዘይተጋግየ ክቡር ሓው ባሻይ። تمام، تمام، شكرا. ተራ ናይዞም ሕጂ ነቲ መስርሕ ተካይዱ ዘለኹም፣ ብፍላይ ናይ መዝገብትን ኣብ ምዝጋብን ኣብ ምምራፅን ሓላፍነት ወሲድኩም ዘለኹም ሲ መወዳእታ እንታይ ይኸውን ናትኩም ተራ? Are you part of the process ወይስ ነዚ መስርሕ እዚ ምክያድ ጥራሕ እዩ ሓላፍነትኩም እያ ትብል ሳልሰይቲ። መንኩም እዩ ክምልሳ? ፀገም የለን። I think እቲ ሕቶታት ፅቡቅ እዩ። Thank you ክቡር ሓው ባሻይ። ሰላም። Very good, brilliant ሕቶታት ኣቕሪብካ ኣለኻ እሞ በብሓደ ብንፁር ክንምልሰን እንድሕር ኮይንና፣ እታ ቀዳመይቲ ታይምላይን ናይ ኮሚሽን ምዝገባን ምርጫን ናይ ግዜ ገደብ ንፁር ኮይኑ ብዋዕላ ዝፀደቐ እዩ። ንሱ ድማ ካብ 12 ክሳብ 14 ወርሒ እዩ ዝብል። ስለዚ በዚ ታይም ሊሚት ወይ ድማ ታይም ፕሮግራም ድማ ኣብ ስራሕ ተፀሚዱ ይሰርሕ ኣሎ። እዚ ሕጂ እቲ ምዝገባ ቅድሚኡ ክውዳእ ብዝተኻእለ መጠን ከዓ እቲ ናይ ምርጫ ስራሓት ድሕሪ ምዝገባ ክካየድ መስርሕ ሕጂ ኣብቲ ፕሮሰስ ስለ ዘለና እቲ ታይም ግን እዚ ይመስል ሕፅር ዝበለ ማለት እዩ። እታ ካልኣይቲ ብዝሒ ተሳትፎ ናይ ሰሚናራት ይኹን ኣብ ኩሉ ነካይዶ ዘለና ናይ ዘተ መኣድታት እቲ ሕጂ ተመዝጊቡ ዘሎ ኣበየናይ ደረጃ በፂሑ ከም ዘሎ ንዕኡ ዝምልከት ሕፅር ዝበለ ሓበሬታ። ምዝገባ ጀሚሩ ኣብ ገለ ቦታታት ፅቡቕ ፕሮግረስ፣ ኣብ ገለ ቦታታት ከዓ ዛሕሊ ኣሎ። እዚ ሕጂ ዝንትን ካብ ምባል ቁሩብ ነፃ ኮይንና፣ ምክንያቱ ኣብቲ ኤርሊ ስቴጅ ስለ ዘለና፣ ግን እቲ ፕሮግረስ ተስፋ ዝህብ እዩ። ግን ከዓ ብዙሕ ስራሕ ስለ ዘድልዮ ዋላ እውን እቲ ቅድሚ ሕጂ ዝተመዝገበ ኣካላትና ይኹን ካልእ እውን ኣብ ቁሩብ ፕሮክራስቲኔሽን ኣሎ ብገለ ይርዳእካ እዩ። ብዝኾነ ግን እቲ ምዝገባ ፕሮግረስ ይገብር ኣሎ ብፅቡቕ መንገዲ። ኣሃዛት ክንህብ ኣብዛ ሰዓት እዚኣ ቁሩባት ኣይኮናን፣ ግን ምስቲ ተሳትፎን ምስቲ ዝግበር ዘሎ ናይ ምዝገባ ስራሓትን ብጣዕሚ ዘተባብዕ ምዃኑ ጥራሕ እየ ክጠቅስ ዝኽእል ማለት እዩ። እታ ሳልሰይቲ ነጥቢ ብዛዕባ ኮሚሽን ምዝገባን ምርጫን ስርሑ ናይ ምምዝጋብን ናይ ምርጫ ስራሓት ምክያድን ነቲ ዝተመርፀ ኣካል ከዓ ሓላፍነት ምርካብን ኮይኑ፣ ድሕሪ እቲ ምቋም ሃገራዊ ሓይልን ንዕኡ ዝመርሕ ዕላዊ ወኪል ብህዝቢ ዝተመርፀ ማለት እዩ፣ በቶም ዝተመዝገቡ ዝተመርፀ ናይ ምርጫ ስራሓት ድሕሪ ምውዳእ ሙሉእ ሰነዳቱን ንብረቱን ነቲ ዝምረፅ ኣካል ስለ ዝኾነ ከዓ ንሃገራዊ ሓይሊ ኣረኪቡ ስርሑ ክውድእ እዩ። እንተ እቲ ኣብቲ ሕጂ ዝግበር ዘተ ተዛተይቲ ክበሃል ከሎ፣ እቲ ሕጂ ዝግበር ዘተ ኣብ መንጎ ኮሚሽንን ኣብ መንጎ ዝተፈላለዩ ኣካላት ካብ ብውልቂ ሰባት ጀሚርካ ዝግበር ጎስጓስ ማሕበራትን ትካላትን፣ እቲ ኣብ መንጎ ኮሚሽንን ኣብ መንጎ ዝተፈላለዩ ትካላትን ዝግበር ርክባት ንሓደን ሓደን ጥራሕ እዩ። ንሱ ኸዓ ኣብቲ ሕጂ ተሰሪዑ ዘሎ ናይ ምዝገባ መስርሕን ብምዝገባ ኣቢሉ ኸዓ ዝካየድ ግሉጽ ዝኾነ ምሉእ ተሓታትነት ዘለዎ መስርሕ፣ ኩሎም ኣካላት ኣብ ውድባት ዘለውን ኣብ ውድባት ዘየለውን ንኽሳተፍዎ፣ ብፍላይ ከኣ ኣባላት ውድባት ከም ቀንዲ ኣብ ስራሕ ዘለዉ፣ ኣብ ስራሕ ጸሚዶም ንቕድሚት ዝጓዓዙን መስዋእቲ ዝኸፍሉ ዘለውን ተቓለስቲ ንፍትሒ መጠን፣ እዚ ንዕኦም ባይታ ዝጸርግ ድልድል ዝሰርሕ መስርሕ እዚ ከተባብዕዎ፣ ንኣባላቶም ኣብዚ ጉዳያት እዚ ክሳተፉ ከተባብዑ ጥራሕ ዘይኮነ፣ ከም ዋኒኖም ክሕዝዎ ንምብራህ ንምርድዳእ ዝግበር እንተዘይኮይኑ፣ ኣብ መንጎ ኮሚሽንን ኣብ መንጎ ካልኦት ኣካላትን ናይ እንካን ሃባን ውረድ ደይብን ዝበሃል ዝምድና ከም ዘየሎ ብንጹር ክነስፍሮ ንፈቱ። ስለምንታይ? ምኽንያቱ ኮሚሽን መዝነቱ ምምዝጋብን ምርጫ ምክያድን ጥራሕ እዩ። ፖለቲካዊ መሪሕነት፣ ፖለቲካዊ ስልጣን፣ ፖለቲካዊ ውድብ፣ ፖለቲካዊ ሰልፊ ኣይኮነን። ሕጂ እዚ ኣብ መንጎ ውድባት ዝግበር ርክባትን ዝምድናታትን ኣብኡ ዝግበር ናይ እንካን ሃባን ውረድ ደይብን ርዱእ እዩ ማለት እዩ። ስለዚ በታ ንጹር ክኸውን፣ ኮሚሽን ቁመንኡ ነቲ ቆይሙሉ ዘሎ ውሱን ዕማም ምፍጻም፣ ንዕኡ ምትግባር ጥራሕ ስለ ዝኾነ፣ እቲ ርክባት ንብሎ ዘለና፣ እቲ ዘተ ንብሎ ዘለና፣ ሰፊሕ ዘተ ናይ ኩሎም ዜጋታትን ትካላቶምን ኣብዚ ጉዳያት እዚ ዘትከለን በዚ ጉዳያት እዚ ዝተኣስረን ምዃኑ ኸዓ ብንጹር ክነብርሆ ንፈቱ። Thank you. واصل أستاذ أبو بكر. هو الكلام اللي ذكره الأستاذ سهيل هو ذكر إنه ردا على السؤال بتاعت الفترة المفتوحة أم هنالك فترة زمنية محددة وفقا للوائح والوثائق الموجودة، إنه الفترة بتاع التسجيل هي من 12 شهر سنة إلى سنة و14 شهور. سنة و14 شهر، من 12 شهر ل14 شهر. ولكن ذكر إنه هذا المهام، مهام الإعلان، مهام التوجيه، مهام النشر، هي مهام كل الإريتريين. فبالتالي كل ما كانت الناس اجتهدت وعملت من أجل إيصال هذه الرسالة إلى كل الناس، فالعدد، عدد التسجيل يزيد والرسالة تصل لكل الناس. تقريبا هو الكلام في مضمونه كان بهذا الشكل. شكرا أستاذ سهيل. Thank you, thank you. Okay, ሃብቶም ብርሃነ። ሃብቶም ብርሃነ፣ unmute። እሺ፣ ሰላም፣ ሰላም፣ እስማዕ ኣለኹ ድየ? እወ፣ እወ። እሺ፣ የቐንየለይ። መጀመርያ ንኩልኻትኩም በዛ ኣጋጣሚ ሰላም ክብለኩም ደሊ። ሃብቶም ብርሃነ ካብ ሽወደን እየ። ናይ ብሓቂ ደስ ዘብል መደባት እዩ። ምክንያቱ ኣብ ልቢ ነፍሲ ወከፍ ኤርትራዊ ዘሎ ወይ ድማ ዝጽበዮ ነገር ኣሎ እንተኮይኑ፣ መኣስ ኢና ሓደ ክንከውን፣ መኣስ ኢና ሓደ ሃገራዊ ኤርትራዊ ሓይሊ ተመስሪቱ ንወጽዓና መወዳእታ ክንገብረሉ ንኽእል ሲ መኣስ እዩ ዝመጽእ ዝብል፣ ካባይ ኣትሒዝካ ካልኦት ብዙሓት መንእሰያት እውን ኣብ ውሽጢ ልቦም ዘሎ እዩ። ስለዚ እዚ ክሰምዕ ከለኹ ኣዝዩ ደስ ኢልኒ። ሆፕፉሊ እዚ ኣብ መወዳእትኡ በጺሑ ነገራትና ተወዲኡ እውን ኣብታ ንፈትዋ ዓድና ክንርከብ ተስፋ ገብር። ሕቶይ እንታይ እዩ? ምክንያቱ ኣብዚ ሰዓት እዚ ኣነ ሓደ ካብቶም ንጡፋት ናይ ብርጌድ ንሓመዱ ምንቅስቃሳት ኣብዚ ሽወደን እየ። ትዕዘቦ ተስተብህሎ ነገራት እውን ኣሎ። ኣብ ነፍሲ ወከፍ ናይዚ ደንበ ፍትሒ፣ ኣብ መንእሰያት ይኹን እቶም ኣቦታትናን ኣያታትና ዘሎ ኣተሓሳስባ ኣብዚ ደላይ ፍትሒ ንኩሉ ትሪኦ ትግምግሞ እሞ እንታይ እዩ እቲ ርሕቀት ዘሎ፣ እንታይ እዩ ከቲ ቅርበት ዘሎ ይርዳእካ እዩ። ስለዚ እንታይ ክብል ደልየ፣ እዞም ኣብዚ ዝሪኦኩም ዘለኹ ዳርጋ ዝበዛሕኩም ኣያታተይ ኣቦታተይ ኢኹም፣ ኣዴታተይ ኢኹም ኣብዚ ዘለኹም። ኣዝዩ ደስ ኢልኒ ከዓ ብጣዕሚ። ምክንያቱ ኣብ መንጎቶም ንኣሽቱ ወለዶን ኣብ መንጎቶም ነዊሕ ወይ ድማ ቅድሜና ዝፀንሑ ወለዶ ኣቦታትና ኣዴታትና ቁሩብ ርሕቀት ዘሎ ኮይኑ ስለተሰማዓኒ ሎሚ ከምዚ ኢልና ስለተራኸብና ከዓ ደስ ኢልኒ። ስለምንታይ ክፀብብ ክቐርብ ዘለዎ ነገራት ኣብኡ ከም ዘሎ ስለ ዘስተባሃልኩ እየ ማለት እዩ። እቲ መደብ ብዛዕባ ህፁፅ መፀዋዕ ፃውዒት ናይ ሃገራዊ ኤርትራዊ ሓይሊ ዝብል እዩ። ከምዚ ክሰምዖ ዘምሰኹ። ስለዚ መን እቲ ክፅዋዕ ዘለዎ ኣብዚ እዋን እዚ ኢለ እዩ እቲ ሓሳብ ስለ ዝመፀኒ። ምክንያቱ መፀዋዕታ ክበሃል እንከሎ እቲ ኣብዚ እዋን እዚ ንሪኦ ዘለና ቀንዲ ፀገም ኮይኑ ዝስማዓና ዘሎ ሓድነት ንኸይንገብር ኣብ ሓደ ናይ ሓባር ንኩላህና ዝውክል ሓደ ስራሕ ዝማእከሉ ነገር ከይንገብር ኣሸጊሩ ዘሎ ኣብተን ቆይመን ዘለዋ ዝተፈላለያ ውድባት ኣብኣተን እዩ እቲ ፀገም። ስለዚ ብሓፈሻ እቲ ተቃላሳይ ኣብኣተን ኣብ ዝተፈላለየ ጥርናፈታት ተጠርኒፉ እዩ ዝኸይድ ዘሎ። ስለዚ እቶም ክፅውዑ ክንገሩ ነዚ ሓሳብ እዚ፣ እዚ ንኩሉ ኤርትራዊ ዝውክል ስነ ሓሳብ፣ ንኩሉ ኤርትራዊ ክቕርብ ዝኽእል ስነ ሓሳብ እዩ ተባሂሉ ክንገሮ ዘሎ ኣካል መን እዩ? እቶም መራሕቲ ናይ ዝተፈላለዩ ውድባትን ምንቅስቃስን ዘለዉ እንተዝኸውን ዶ ኣይምሓሸን ዝብል ቀዳመይቲ ሕቶ ኣለኒ። ምክንያቱ ንሳቶም እንተ ደኣ ነዚ ነገር እዚ ርዒሞምሉ ተሰማሚዖም ብመንገዲ ናቶምን ንስኻትኩምን ብሓባር ኮይንኩም ተውፅኦ መግለፂ ድማ እቶም ኣብ ትሕቲ ዘን ምንቅስቃሳት ዘለዉ ኩሉ ተቃላሲ ደላይ ፍትሒ ከዓ ኦሬዲ ናይ ኩላህና ዝኾነ ሓደ ማእከል ሃገራዊ ሓይሊ ተመስሪቱ ከም ዘሎ ቅቡል ጌርና ንወስዶ ማለት እዩ። ተዘይኮይኑ እተን ውድባት ንባዕለን ዝኾነ ኣብዚ ሃገራዊ ሓይሊ እንታይ እዩ ዘሎ መርገፂአን ኣይፈለጥናን ዘለና ሕጂ። ስለዚ ሲ ንዓቶም ዶ ቅድም ተዝንገር ኣብኡ እንተትውድኡ እሞ ብድሕሪኡ ኣብኡ ቀኒዕኩም ተሰማሚዕኩም መግለፂ ከተውፅኡ ከለኹም ነቲ ኩሉ ደላይ ፍትሒ ኦሬዲ ኢንጌጅ ከም ዝገበርኩሞ ይርዳእኒ ኮይኑ ይስማዓኒ እሞ እዚኣ እስከመ እያ። Thank you. Thank you. Thank you የቐንየለይ። All right. All right. ኣቡበከር፣ ሕቶ ትትርጉም ኣሎ? أيوة، أيوة، أيوة. الأستاذ برهانة، هبتوم برهانة من السويد، هو من الناشطين في برجيد نحمدو، وقال: أنا سعيد جدا بأنه أجد في هذا الاجتماع أعيان ومناضلين كبار ومختلف الشخصيات في هذا الاجتماع، ولذلك أنا سعيد جدا وانشرح صدري بهذه المشاركة، قال. وسأل سؤال، قال إنه الدعوة توجه للتسجيل، توجه لمين؟ قال. هذا هو السؤال الرئيسي حقته، لمن توجه هذه الدعوة؟ هل توجه لقادة التنظيمات السياسية؟ لأنه كل التنظيمات السياسية، كل الشباب أو كل الناشطين من أجل العدالة ومن أجل الحرية في مختلف التنظيمات السياسية لهم ارتباطاتهم بتنظيماتهم السياسية. فنحن قاعد نوجه لمن وقاعد نخاطب من من أجل التسجيل ومن أجل الانضمام للمشاركة في تكوين قوة وطنية واحدة. ولذلك قال هو يرى أنه لو تم توجيه هذه الدعوة إلى قادة التنظيمات السياسية وإجراء معهم حوار لتشكيل أرضية مشتركة، آسف، تكوين أرضية مشتركة لكي يضمنوا مشاركتهم معنا في هذا البرنامج، قال. ولذلك لأنه كل التنظيمات السياسية لهم مواقف سياسية محددة ومنطلقة من أفكارهم ومن توجهاتهم السياسية، ويجب أن نخاطب قادة التنظيمات السياسية، قاعد يقول الأستاذ هبتوم برهاني من السويد. ኦኬ፣ ኣብ ኦንላይን ተመሳሳሊት ሕቶ ኣላ። ኣብዚ ብሓባር ብሓደ ጌርኩም መታን ክትምልስዋ ከንብበልኩም እየ። እቶም ኣብ መስመር ኮይኖም ዝከታተሉና ዘለዉ እውን መታን ዝሳተፉ ከም ዘለዉ ክስምዖም፣ ኣብ ፌስቡክ ማለት እዩ። ሰላም ወሰናይ ንኩልኹም፣ ኣብ ስራሕኩም የመስግነኩም። ክብሎ ዝደለኹ ግን እዚ ህዝቢ ተፈላልዩ ስለ ዘሎ ቅድም ኣብዚ ወይ ኣብቲ ተመዝገብ ምባል ኣገዳስነቱ እንታይ እዩ? ዝሓሸ ዝመስለኒ ግን መደብ ናይ ሕድሕድ ዕርቂ፣ ሰላም፣ ሕድገት ምስ ህዝብና የድሊ ኣሎ ዝብል ሓሳብ ኣሎኒ። ምኽንያቱ ሓደ ሃገራዊ ኣጀንዳ ዘይብሉ ህዝቢ ኮይንና፣ ገሌና ተቃዋማይ፣ ገሌና ደጋፋይ፣ ከምኡ ድማ ውድባት በዚሐን ተባታቲነን እንታይ ንግበር ይብል። እዚ أبو بكر، if you can. أيوة، هنالك سؤال ورد من المتابعين في الفيسبوك أونلاين، وهو بيسأل بنفس الطريقة اللي بيسأل بها، هو نفس السؤال اللي بشكل مختلف، مفتوح بس بشكل مختلف. فهو قاعد يقول إنه الشعب الإريتري الآن متفرق ومختلف في توجهاته السياسية، حتى لو كان اتفقوا في إنه كلهم يناضلون من أجل العدالة، ولكن كل واحد له طريق، وكل واحد له أفكار وله قاعدة وله منطلقات. فبالتالي كان بدل الدعوة للتسجيل، كان يجب أن نقوم بالتوعية ونشر الأفكار وإجراء الحوارات مع التنظيمات ومع مختلف القوى التي تنشط من أجل تحقيق العدالة لإريتريا. فكان من الواجب أنه برضو نهتم بهذا الجانب، قاعد يقول. Thank you. መልሲ ካባኹም እዩ፣ ሓደ ካባኻትኩም። Thank you ፀሃይ። ክብርቲ ሓብቲ ፀሃይ፣ ነታ ቀዳመይቲ ሕቶ ናይ ክቡር ሓው ሃብቶም ብርሃነ፣ ብፍላይ ከዓ እቲ መፀዋዕታ ንመን ዝብል፣ ሕፅር ዝበለ መልሲ ኣቕርቡ እሞ ካብኡ ንእሽተይ እናተሓጋገዝና ክንከይድ ምእንቲ። ሕራይ፣ thank you ኣሲል ሓወይ። እንድሕር ተረዲአያ ኮይነ ሲ ነዘን ውድባትን እዚ መፀዋዕታታት ሲ ናብ መን በፂሑ እንታይ ጌርኩም ትብል እያ መስለኒ፣ ሓቀይ ከይጋገ? እወ፣ ፅቡቅ ኣለኺ። እወ፣ ንሕና ብመሰረቱ ኣነ እውን ኣብታ ክስታይ ኣለኹ እንዲ፣ ኣብታ ቲም ኣለኹ እንዲ፣ ንውድባት ነተን ኣድራሽአን ክንረኽቦ ዝኽእልና ንብሙልአን ማለት እዩ ደብዳቤ ንሰድድ ኢና፣ ሰዲድናለን ኢና። ንገሊኡ ዋላ እንዳሓተትና ካብ ሰብ እውን ኩሎም ሰዲድናሎም ኢና። ብኢመይል ንሰደሎም፣ ብዝኾነ በቲ ክንረኽቦ ንኽእል ብቴክስት ንሰደሎም፣ ንኩሎም ንሰደሎም ኢና። ዝመለሱልና ኣለዉ፣ ምሳና እውን ዝተዘራረቡ ኣለዉ፣ ኣኼባ ዝገበሩ ኣለዉ፣ ብሕጂ እውን ኣኼባ ክገብሩ ዝደልዩ ኣለዉ፣ ክንራኸብ ዝደልዩና እውን ኣለዉ። ስለዚ ንሕና ንብሙሉኡ ኢና ንሰድድ ዘለና ማለት እዩ። ንሕና ሓንቲ ቲም ኣላትና፣ እሱ ጥራሕ ትገብር። ምስ ዝኾነ ምንቅስቃስ፣ ምስ ዝኾነ፣ ኣነ ደሓን ሽሞም ሕጂ ከየልዓልኩ፣ ምስ ዝኾነ ምንቅስቃስ፣ ምስ ዝኾነ ውድብ፣ ኩሎም ነትን ነትን ኢልና ከይፈለና ብሙሉኦም ውድባት ናይ ኤርትራ ንሰደሎም ኢና። ኣንለስ ምናልባት ዘይረኸብናዮ እንተዘይኮንና ኣድራሽኦም፣ ግን መብዛሕትኦም ረኺብናዮም ኢና፣ በትን በትን ኢልና ሰዲድናሎም ኢና። ዝመለሱልና ኣለዉ፣ ኦልሬዲ ዝተራኸብና ኣለና፣ ካልኣይ ግዜ ቆፀራ ዝገበርና ኣለና ኣለውና። ግን ገሊኦም ከዓ ብሕጂ ቆፀራ ዝሓዝና እውን ኣለና፣ ምናልባት ካብኣቶም ኣለዉ። ስለዚ ስቕ ኢልና ኣይኮናን ገዲፍናዮ፣ ነቶም ንውድባት ሲ ገዲፍናዮም ኣይኮናን። ብኦም ኢና ጀሚርና፣ ክንጅምር እውን ብኦም ኢና ጀሚርና። ሕጂ እውን ዝሓለፈ ወርሒ ንብሙሉኦም ሰዲድናሎም ኢና። ስለዚ እቶም ዝመለሱ ኢና ግን ከነዘራርብ ንኽእል፣ ምስኣቶም ከዓ ንዘራረብ ኣለና። Thank you. Thank you. أستاذ أبو بكر. السؤال اللي كان إنه لمن تم توجيه الرسائل ومن كنت تخاطبوا، فذكرت أنه في البداية تم التواصل مع كافة معظم التنظيمات الإريترية السياسية، تم التواصل معهم، وعبر العناوين التي تحصلنا عليها تواصلنا معهم، وهنالك من ردوا وعقدنا معهم جلسة أولى وجلسة ثانية، وهنالك أوعدونا بأنه حيكون التواصل معهم، وهنالك من وضعنا لهم برامج لنلتقي بهم مرة أخرى. وبشكل عام، قبل ما نبدأ مرحلة التسجيل ومرحلة النشر، نحن بدأنا بالتنظيمات السياسية ووصلنا لهم كافة الرسائل ووصلتهم الرسائل، والذين لم نصل إلى العناوين، لم نتحصل على العناوين التي يمكن التواصل معهم، نسعى من أجل التواصل معهم، ولكن هنالك من تواصلوا معنا ومن يتواصلون معنا حتى الآن ومن نلتقي معهم من أجل توحيد الأفكار وإيصال المعلومات التي هي بحوزتنا، قالت أستاذة. Thank you. Thank you ኡስታዝ፣ ሽክራን። እታ ካልኣይቲ ሕቶ ወይ ከዓ እዚኣ እውን ንእሽተይ ነዛ ናይ ክቡር ሓው ሃብቶም ምስ ውድባት፣ ንውድባት ዝምልከት ከምቲ ክብርቲ ሓብቲ ፀሃይ ዝገለፀቶ ኮይኑ፣ እቲ መጸዋዕታን እቲ ርክብን እቲ ዕድመን ንኹሉ እዩ። ንኹሉ ተቓላሳይ ንፍትሒ ኣብ ውድብ ዘሎን ኣብ ውድብ ዘየሎን። ስለ ዝኾነ እቲ ምዝገባ ከዓ ብውልቂ እዩ። ሕጂ ብዚ መታን ንጹር ክኸውን፣ እቲ ምዝገባ ብማሕበር ወይ ከዓ ካልእ ዝተፈላለዩ ኣካላት ብሓባር ኮይኖም ዝፈጥርዎ ነገር ኣይኮንናን ንዛረብ ዘለና። እቲ ነቕርቦ ዘለና መጸዋዕታ ይኹን እቲ ናይ ምዝገባ ጸዋዒት፣ ብሓፈሻ ከዓ ምቋም ሃገራዊ ሓይሊ ህዝቢ ዝማእከሉ ዜጋታት ዝሕመረቱ ስለ ዝኾነ ከዓ ብውልቀ ዜጋ፣ ዜጋ ተኮር መደብ ስለ ዝኾነ፣ እዚ ሕጂ ንፈጥሮ ዘለና ሃገራዊ ሓይሊ ከም ሓደ መተካእታ ናይ ሓደ ውድብ ናይ ሓደ ጽላል ዘይኮነ፣ ንኹሉ ኤርትራዊ ተቓላሳይ ንፍትሒ ብሓባር እቲ ዝድለ ሓይሊ፣ እቲ ጠፊኡ በኺሩ ዘሎ ነገር ብዝቐልጠፈ ግዜ ብዓቕሙ ፈጢሩ፣ ብዕላውን ሕጋውን መንገዲ ንዑ ዝውክሎ መሪሕነት ከዓ ብሕጋውን ተሓታትነትን ግሉጽነትን ዘለዎ ኣገባብ ምፍጣር ስለ ዝኾነ፣ ኣብዚ ሕጂ እቲ መረዳእታ መታን ክሊር ክኸውን፣ ነተን ውድባት ልክዕ ቅድሚያ ተዋሂብወን እዩ። ዝሓለፈ እውን ኣብ ኣሳላጢ ኣካል ይኹን ዝተገብረ ሰሚናራት፣ ምስኦም ዝተኻየደ ዘተ፣ ኣብቲ ዝቐረበ መግለጺ እውን ተዘርዚሩ ስለ ዝነበረ፣ ክቡር ሓው ሃብቶም ጽቡቕ ነጥቢ እንዲኻ ኣልዒልካ፣ ግን ከዓ እቲ ዜጋ ከዓ ዜግነታዊ ሓላፍነቱ ሕጂ ነፃ ብዝኾነ መንገዲ ውድቡ ማሕበሩ ዓቂቡ፣ ውድቡ ማሕበሩ እናዓንበበን እናሓየለን፣ እዚ ሕጂ ንብሎ ዘለና ናይ ሓባር ትካል፣ ሃገራዊ ትካል ኣብ ምፍጣር ግዲኡ ክገብር እዩ እቲ መጸዋዕታ። እሞ እዚኣ ተወሳኺት እያ። እታ ካልኣይቲ ምስኣ ተመሳሳሊት እያ። ምናልባት እቲ ኣብ ፌስቡክ ዝቐረበት ሕቶ፣ እቲ ኣብ ህዝብና ተፈጢሩ ዘሎ ፍልልይ ዝብል ሕቶ እዩ። ኦኬ፣ ኣብ ህዝብና ብፍላይ ከዓ ብሰንኪ ሰራም ምልካዊ ስርዓት ይኹን ካልእ ዝተፈጥሩ ምዕባሌታት ኣብ ውሽጥና ዝፈላለ ነገራት መወዳእታ የብሉን። ግን ይኹን እምበር ክንዲ እቲ ሓደጋ ናይቲ ንነብረሉ ዘለና ኣይኮነን። ብኻልእ ኣዘራርባ ኣብዚ ሕጂ ደገፍትን ተቃወምትን ኮይንና ኣለና። እወ፣ ብርግጽ ሕጂ ነቶም ደገፍቲ ካብቲ ናይ ምድጋፎም፣ ንምልኪ ምድጋፎም፣ ኣብ ደንበ ምልኪ ምህላዎም ንባዕሉ ብኸርኢ ዝኽእል መንገዲ ናብቲ ደንበ ፍትሒ ንኽመፁ ዝዕድም መስርሕ እዩ ተኸፊቱ ዘሎ ማለት እዩ። ስለዚ ብዚ እቲ ፍልልይ ዝበሃል ንኽጸብብ ንባዕሉ እቲ ተቓላሳይ ንፍትሒ እዩ ዝጽዋዕ ዘሎ። ሕጂ እቲ ኣብ መድረኽ ናይ መስርሕ ተቓላሳይ ንፍትሒ ዘይበጽሐ ኸዓ ናብኡ ንኽበጽሕ ይዕደምን ይተባባዕን እዩ ዘሎ ማለት እዩ። ስለዚ ኣብዚ ሕቶ ዕርቂ፣ ሕቶ ሃገራዊ ዕርቂ ኩሉ ግዜ ኣገዳስን ኣድላይን እዩ። ይኹን እምበር ሃገር ትጠፍእ ኣላ። ካብ 91 ጀሚሩ ናይ ሃገራዊ ዕርቂ ሕቶ ተላዒሉ መልሲ ይረኸበን። ንዕኡ ብግቡእ ከመሓድር ዝኽእል ዓቕምታት እውን ገና ኣይተፈጥረን። ሕጂ ኣብዚ እቲ ህጹጽነት ናይ ድሕነት ሃገርን ህዝብን ዝብል ንኩሎም ተቓለስቲ ንፍትሒ ሓደ ቅልጽም ሓደ ድምፂ ብኣድማዒ መንገዲ ዝሰርሕሉ ኩነታት ንምፍጣር ቀዳምነት ሂብና ንሰርሕ ምህላውና ክነብርህ ንፈቱ። Thank you። ዋስል ኡስታዝ። هو طبعا سؤال مهم ذكره الأستاذ هبتوم برهاني، وقال إنه تتواصلوا مع منو. هو بشكل عام التواصل يتم مع التنظيمات السياسية لإيصال الرسالة من أجل تكوين قوى وطنية إريترية موحدة لإنقاذ الوطن. بشكل عام يكون التواصل مع التنظيمات السياسية، ولكن هنالك نقطة مهمة يجب الانتباه لها، هو أن التسجيل يكون بشكل فردي. التسجيل بشكل فردي، يعني ما في تنظيم سياسي يجيب قواعده ويسجلهم بشكل جماعي. التسجيل هو تسجيل فردي، فكل من له القناعة بهذا البرنامج وكل من له الاستعداد وكل من له المبادرة للمشاركة، فباب التسجيل مفتوح لهم بشكل فردي. فمن أجل والجهة المسؤولة هو حيكون مسؤول أمام الشعب الإريتري، وهذه المبادرة هي مبادرة شعبية، مبادرة تابعة للشعب الإريتري، مبادرة يجب أن نلتف حول بعض. الرسالة هي الناس كلها تتجمع ويتم اختيارها من الشعب الإريتري، ويتم تكليفه بالمهام التي سيقوم بها من قبل الشعب الإريتري ومن قبل كل المشاركين في التسجيل. ولذلك هو يفضل، قال إنه الناس تلتف حول بعض وتوحيد كل الجهود، كل الجهود من أجل إنقاذ إريتريا. ومن أجل تحرير إريتريا، ومن أجل إنه خلال ال35 عام الماضية من 1991 حتى الآن، إنه البلد ماشية في ديكتاتورية مقيتة، أوصلت البلاد إلى مرحلة إنه تكون إريتريا أو لا تكون، حتى أصبحت بالنسبة لنا سؤال كبير. ولذلك يدعو كل الناس إلى الاهتمام بهذا النداء والتسجيل والمشاركة من أجل تكوين قوة وطنية واحدة لإنقاذ إريتريا. تفضل أستاذ. Thank you, thank you. Okay. ኣብርሃ። ንእሽተይ ዶ ክውስኸላ ኣነ? ሕራይ፣ ሕራይ ዮሃንስ፣ ቀጽል። ሕራይ፣ ንባዕሉ እቲ ምቋም ኤርትራዊ ሃገራዊ ሓይሊ ብዜጋ ዝብል ዘሎ ኣርእስቲ ንባዕሉ ዓቢ መልእኽቲ እዩ ዘለዎ። ዜጋ ማለት መን እዩ? ዜጋ ኩሉ ኤርትራዊ ኣብ ልኡላውነት ኤርትራ ዝኣምንን ኤርትራዊ ንሱ እዩ እቲ ኤርትራዊ ዝበሃል። እቲ ኤርትራዊ ኣብዚ ፖለቲካ ልክዕ ኣብ ዝተፈላለየ ጽፍሕታት ኣሎ፣ ብዙሕ ዘይምቅርራብ ከም ዘሎ ንርኢ ኢና። ግን ነዚ ንባዕሉ ንሕና ከነተዓርቆ ንኽእል ዶ? በዚ ዘለና ዓቕሚ፣ በዚ ዘለናዮ ፋሕ ኢልና፣ እቲ ኣብ ውሽጢ ዓዲ ዘሎ እውን ከምኡ ካባና ዝረሓቐ። ስለዚ እዚ ዓብዪ ሃገራዊ ሰሚናር ዝደሊ ብዛዕባ እዚ ክዝተየሉ ዘለዎ ነገር እዩ። ግን እታ ብዜጋ ትብል ንባዕላ ሓንቲ መተዓረቒት ባይታ እያ። ምኽንያቱ እታ ብዜጋ ንሓደ ንሓደ ኣይትሓቁፍ፣ ንሓደ ከዓ ኣይተጓኒ። ንኩሉ ኤርትራዊ ብማዕረ ተሳትፍ ነገር ስለ ዝኾነት፣ ኩሉ ኤርትራዊ ከዓ ነዚ መስርሕ እዚ ንምዕዋት ንውሑስ መንገዲ ክምዝገብ ይግብኦ። ብውሑስ መንገዲ ተመዝጊቡ ከዓ ድምፁ ክህብ ይከኣል። ክመርፅን ናቱ መሰል እዩ። ስለዚ እቲ ምትዕራቕ ዝበሃል ንባዕሉ ነቲ ኩሉ ብዙሕነት ወዘተ ወዘተ ዝበሃል ነገር፣ እዚኣ ዜጋ ትብል ቃል ክትዓሞ ስለ ትኽእል፣ ንባዕላ እዚኣ ሓንቲ ካብተን መተዓረቒ ነጥቢ ብሓባር ክንከይድን ንህፁፅነት ናይ ሃገርና ብሓባር ክንሰርሕ፣ ብድሕሪኡ ጥራሕ ኢና ንሕና ሃገር ምስ ኣድሓና፣ ህዝቢ ምስ ሓዝና፣ ዓዲ ምስ ኣተና ጥራሕ ኢና እቲ ዘሎ ፀገማት ክንፈትሖ ንኽእል ኣብ ባይቶ ኣቲና ኢና። ስለዚ ንሕና ብደንበ ተቃውሞ ደረጃ ዋላ እናሃሉ፣ ግን ከዓ ሙሉእነት ናይቲ ሃገር ስለ ዘየለ፣ እቲ ህዝቢ ኣብ ፈቐድኡ ፋሕ ኢሉ ስለ ዘሎ፣ እቲ ንባዕሉ ነዚ ባይታ እዚ ንምጥጣሕ እውን ብድሆታት ከም ዘለዎ ርዱእ ክኸውን ኣለዎ እሞ፣ I think ኣስፍሕ ኣቢልና ብከምኡ እንተተረዳእናዮ ዝበለፀ ኮይኑ ይስማዓኒ። የቐንየለይ። كان هنالك إضافة من يوهانس سبحتو حول السؤال الذي سبق، فقال إنه نحن استطعنا التواصل معهم والتواصل مع كل الناس، وهذه مسؤولية وطنية، والمسؤولية الوطنية تبدأ من المواطن. ونحن إذا فهمنا كلمة المواطن، هذه بتحدد لنا أو تحملنا الكثير من المسؤوليات، إنه من هو المواطن؟ هذا يجب أن نسأل السؤال، هو يجب أن نسأل نفسنا من هو المواطن؟ المواطن هو كل إريتري ينتمي إلى إريتريا ويشعر بانتمائه وولائه لوطنه إريتريا. ما بعد ذلك أن هذه الكلمة هي كلمة جامعة. كلمة المواطن هي جامعة تجمعك مع كل الإريتريين، بغض النظر عن انتماءاتهم الدينية أو انتماءاتهم السياسية أو العرقية أو غير ذلك، ولكن أنت كإريتري عليك الآن مسؤولية أن تبدأ بالتسجيل وأن تلتف مع كل الإريتريين من أجل إنقاذ الوطن. ونحن الآن في مفترق طرق كإريتريين، إما نكون أو لا نكون. إذا أردنا أن نكون يجب أن نتوحد، يجب أن نلتف، يجب أن نحترم حق المواطنة حقتنا، ونحترم أنه نحن مواطنين إريتريين، وما يجمع بيننا هو أكثر مما يفرقنا من أجل إنقاذ إريتريا وإنقاذ شعبها، ونلتف هذا الشتات الموجود في التنظيمات السياسية وفي آراء الإريتريين في الخارج. يجب أن ندع له حد ونلتف حول أنه نحن كلنا إريتريين، ويجب أن نتفق على أنه نعمل من أجل إنقاذ إريتريا بشكل عام. الكلام بتاعت الأستاذ يوهانس سبحتو كان يتمحور حول هذه النقطة. Thank you, thank you. Okay, ንሕቶታት ሓሙሽተ ኣእዳው ሓፍ ኢለን ዘለዋ ምስ ሓተቱ ናብ ክፉት ናይ ርእይቶን ሕቶን ክሳይ ክንኣቱ ኢና። ስለዚ ክሳብ እዚኦም ዝውድኡ ኢድኩም ሓፍ ተዘይበልኩም ጽቡቕ። ኣብርሃ ደኣ እዚኣ ዋላ ዓንደ ብርሃነ? Unmute yourself. Hello? ቀጽል፣ ቀጽል። ሰምዓካ ይስማዕ ኣለኹ? ቀጽል። ንሰምዓካ ኣለና፣ እንትዛረብ ተለኻ። Hello? Okay, okay. ናብ ድሕሪኡ ዘሎ ክንሓልፍ ኢና። ካባኻ ትሰምዓኒ ዘለኻ? ሕጂ መጺኻ ኣለኻ እምበር ሰምዓካ ኣለኹ። እስኪ ቀጽል፣ ቀጽል። Thank you, thank you. የቐንየልና ምርጫ ኮሚሽን። ኣነስ ቁሩብ ኣይተረድኣንን ኮይኑ እዩ ዝሓትት ዘለኹ። እዚ ናይ ምርጫ ኮሚሽን ሲ መሪሕነት ክቐውም እዩ እምበር ካብኡ ንደሓር ተራ የብሉን ዝብል እዩ ነይሩ። ከም መምዘኒ ዘቐመጥኩሞ ከዓ ልኡላውነትን ፍትሕን ዝብል እዩ። ብልኡላውነት ዝኣምን ፍትሒ ዘረጋግጽ ዝብል እዩ። ኣነ ብኤርትራዊ ልኡላውነት ዝደራደር ኣብ ዝተቃወሞ ኣሎ ኢለ ኣይግምትን። እቲ ፍትሒ ዝበሃል ከኣስ እንታይ ማለትና እዩ? ፍትሒ ክንብል ከለና ንዓይ ፍትሒ ኢለ ዝትርጉሞን ንኻልእ ፍትሒ ዝብሎን በበይኑ እዩ። ስለዚ መብዛሕትኹም እቶም ናይ ኮሚሽን ናይ ምርጫ ሲ ናይ ሰውራ ወለዶ እውን ስለ ዝኾንኩም መሪሕነት ጥራይ ብምቋም ዝመፅእ ለውጢ ኣሎ ድዩ? ማለት እቲ ኮሚሽን ሲ ሓደ ክልተ ሰለስተ ኢሉስ ረኮመንዴሽን ከቐምጥ ኣለዎ ነቲ መሪሕነት ኣብዚን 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 ክስራሕ ኣለካ ኢሉ። እንተዘይኮይኑ መሪሕነት ጥራይ ብምቋም እቲ ስራሕ ናይቲ መሪሕነት ዝኸውን ኢልና እንተሂብና ውሃ ቅዳ ውሃ መልስ እዩ። እዚ ሕጂ ቅድሚ ሕጂ እውን ዝተገብረ ከምኡ እዩ። ምክንያቱም እቶም ዝመፁ ሰባት ኣይንፈልጦም። እንታይ ሓደ ክልተ ሰለስተ ኢልኩም ከም ኮሚሽን ዘቐመጥኩሞ እዚ ዝቀውም መሪሕነት ኣብዚን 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 ክሰርሕ ኣለዎ ኢልኩም ዘቐመጥኩሞ ነገር ኣለዎ ካብቲ ቅድሚ ሕጂ ዝተፈለየ እንተዘይኮይኑ ትብሉ ኣለኹም። ንውድባት ረኺብናየን ንካልኦትን ረኺብናዮም ትብሉ ኣለኹም። መሪሕነት ብምምፃእ ጥራይ ዝመፅእ ለውጢ ኣሎ ድዩ? እንተ ደኣ ኣብ ከምዚን ኣብ ከምዚን ኢልኩም ሓደ ክልተ ሰለስተ ኢልኩም ነጥቢ ተዘየቐሚጥኩም፣ እታ ኣቐሚጥናዮ ትብሉ ዘለኹም ልኡላውነትን ፍትሕን፣ ልኡላውነትን ፍትሕን ናይ መጀመርያ ደረጃ እዩ። ማለት ኤርትራ ልኡላዊት እያ ኢሉ ዝኣምን ተቃላሳይ እዩ ዘሎ። ፍልልዩ ግን ናይ ፖለቲካ ፍልልዩ እዩ። ኣብ ውሽጢ ኤርትራ ናይ ፅባሕ ኤርትራ እንታይ ክትከውን ኣለዋ ኣብ ዝብል ኣብ ስርዓታ፣ ኣብ ኢኮኖሚኣ፣ ኣብ ማሕበራዊ ፍትሓ እዩ ክኸውን ዘለዎ። ስለዚ እዚ ኮሚሽን እዚ ሓደ ክልተ ሰለስተ ኢሉ ዘቐመጦ ነገር እንታይ ኣሎ ዶ? ዋላ ስቕ ኢልካ መሪሕነት ጥራይ ብምቋም ዝመፅእ ለውጢ ኣሎ ኢልኩም ስለ ዝኣመንኩም እዩ? ስለ ዘይተረድኣኒ እዩ። ምክንያቱም ኣስሄሉ ከምኡ ይብል ነይሩ። እዚ ቅምርጭ እዚ ናይ ኮሚሽን ህዝቢ ሲ ብዘይካ እቲ መሪሕነት ምቋም እቲ መሪሕነት ባዕሉ እዩ ዝገብሮ፣ ንሕና ኣብኡ ኢድ የብልናን እዩ ዝብል ዘሎ። እቲ መሪሕነት ምቋም ፍታሕ ድዩ? እንተ ደኣ ብነጥብታት ተሰንዩ ኣብዚን ኣብዚን ክሰርሕ ይግባእ ተባሂሉ እንተ ደኣ ዘይቀሪቡ፣ መሪሕነት ምቋም ጥራይ ነዚ ቃልሲ እዚ ከደንፍዕ ይኽእል ድዩ? እቲ ካልኣይ፣ እቲ መጽናዕትኹም እንታይ እዩ? ማለት ስኒ ስጋብዚ ኮለል ዘብል ዘሎ ሲ እንታይ እንታይ ስለ ዝነበረ እዩ ኣብ ፖለቲካ ኤርትራ ኢልኩም ሲ መጽናዕታዊ ጽሑፍ ኣቕሪብኩም ዶ? እንተልዩኩም እንታይ እንታይ ትብሉ? እዚኣ ክብል ደልየ፣ የቐንየለይ። ጽቡቕ። ኣቡበከር። أبرهة كان يسأل أول سؤال، هي تساؤلات كثيرة طرحها، ولكن في مجملها هي سؤال واحد. قال إنه كل البرامج اللي أنا استمعت لها الآن هي لاختيار القادة أو القيادة لضمان السيادة والعدالة. وقال: أنا لا أعتقد أن هنالك إريتري واحد لا يؤمن بسيادة إريتريا أو عدالتها، سيادة إريتريا وبرنامج العدالة اللي تطرحوه. ولذلك، وسأل تاني، قال: هل هنالك تغيير يأتي من أجل إقامة القيادة؟ إذا كان نحن عايزين نغير الأوضاع فقط باختيار قيادة، أنا ما قادر أفهم هذا الوضع. كيف يتم اختيار القيادة ونحن ما لدينا أي برامج يتم تنفيذه؟ ومن الأشخاص الذين يتم اختيارهم نحن لا نعرفهم ولا نعرف إيه هي البرامج السياسية أو التي حيتبعوها. فلذلك هو يسأل: هل لديكم برنامج محدد يتم تنفيذه من قبل الأشخاص الذين يتم اختيارهم؟ وبرضو في تساؤل تاني طرحه: هل هنالك برنامج محدد لإحداث التغيير في إريتريا؟ التغيير الذي ننشده، قال، ما هو البرنامج اللي نحن نعمل من أجله عشان نحدث التغيير في إريتريا؟ وقال تاني سؤال، آخر حاجة هو طرح إنه في ضمن كلامه اللي كان يشرحه، قال: هل تم إجراء دراسات وبحوث حول ذلك لإحداث التغيير في إريتريا وللحفاظ على السيادة وللحفاظ على العدالة، وأم فقط إنه كل جهودكم تنحصر في إنه نختار القادة، وبعد ذاك ماذا بعد اختيار القادة؟ ግርም። ራይት። ማንኩም እዩ ዝምልስ? ኦኬ። شكرا، شكرا جزيلا ክቡር ሓው ኣብርሃ። እቲ ሕቶ ኣዝዩ ንጹር እዩ። እቲ ነቕርቦ ዘለና ኸኣ መሪሕነት መሪጽካ ንገዛኻ ምኻድ ዝበሃል ነገር ኣይኮነን። ማለት እስኻ እንድሕር ሎማዓንቲ ኮይኑ መጀመርያ ግዜ ብዚ ዓይነት ዘተ ትኣቱ ዘለኻ ምስ ኮሚሽን ይኹን ምስ ክፉት ምስ ኣሳላጢ ኣካል፣ ፕሮባብሊ እቲ ሰነዳት፣ እቲ ኩሉ ዓይነት ነዚ ዝምልከት ዝተገብረ ሰሚናራት፣ ጻዕርታት ክትውከሶ ወይ ድማ ቼክ ክትገብሮ የተሓሳስበካ። ማእለያ ዘይብሉ ቪድዮታት፣ ዝተፈላለዩ ኣብ ዓበይቲ ሰሚናራት ዝቐረቡ ሰነዳት ኣለውና። ሕጂ እዚ እሞ እንታይ እዩ? ሕጂ መሪሕነት ምምራፅ ዘይኮነ ንዛረቦ ዘለናስ ምቋም ሃገራዊ ሓይሊ። ሃገራዊ ሓይሊ መሪሕነት ጥራሕ ኣይኮነን። ሃገራዊ ጥርናፈ፣ ሃገራዊ ሓይሊ ቦኺሩ ኣሎ ንብል ኣለና ኩልና። እወ፣ ሕጂ እቲ ሃገራዊ ሓይሊ፣ ሃገራዊ ጥርናፈ፣ ሃገራዊ ስርዓት ማለት እዩ። እቲ ሃገራዊ ስርዓት ቦኺሩ ኣሎ ሕጂ፣ ወይ ከዓ ዲፋክቶ በቲ ጨፍላቂ ኣፅናቲ ዓምጣሪ ምልካዊ ስርዓት ተገቢቱ ኣሎ ወይ ከዓ ኦኪፓይ ገይርዎ ኣሎ ማለት እዩ። ንሕና እቶም ደለይቲ ፍትሒ፣ ተቃለስቲ ንፍትሒ ንበሃል ከዓ በብመንገድና ኣብ ዝተፈላለዩ ፕሮግራማት ተበታቲንና ማለያ ዘይብሉ ፃዕሪ፣ ማለያ ዘይብሉ ህልከት፣ ማለያ ዘይብሉ ጉልበትን ዓቕምን ግዜን ገንዘብን ከዓ ንቃለስ ነጥፍእ ኣለና። ሕጂ ነዚ ከመይ ጌርና ናብ ሓይሊ ንቕይሮ እዚ ሕጂ ዝቐርብ ዘሎ ሓሳብ። እቲ መሪሕነት ከም ድላዩ ዝኸይድ፣ ስለዚ እቲ መሪሕነት ንፈጥሮ፣ ስለዚ መሪሕነት ሽግርና ፈትሓልና ንብል ተለና ኣብ ሕልሚ ንነብር ኣለና ማለት እዩ። እቲ መሪሕነት ልኡኽ ጥራሕ እዩ፣ ልኡኽ ናይ ህዝቢ። እቲ ዜጋ ከዓ ወናንን ተቆፃፃርን ናይቲ መስርሕ ይኸውን። ኣብዚ ደረጃ እዚ በጻሕናን። ሕጂ እዚኣ እታ ክትተሓሕዛ ዘለካ። ልኡላዊት ሃገር ኣላትና፣ ግን ልኡላዊ ህዝቢ ይብልናን ሓርነት የብልናን ጥራሕ ዘይኮነ ተበታቲንና ካብቲ ዓድን ንስጎግ ንብተን ንዝረግ ኣለና። ነዚ ንኽንቅይሮ እንታይ የድልየና ዝብል ሕቶ እዩ ዝመጽእ ዘሎ። ፖለቲካዊ መሪሕነት ኣይዲዮሎጂ ናቱ፣ ፍልስፍንኡ፣ ዝምድንኡ፣ ርሑቕ መደባቱ እንታይ ክኸውን እዩ ናይ ጽባሕ ስራሕ እዩ። ሕጂ ብዛ ሰዓት እዚኣ ነብዛ ሰዓት እዚኣ ንድሕነት ሃገርን ህዝብን ንኹላትና ዝምልከት ህጹጽ ዕማም ኣሎ። ነዚ ዕማም እዚ ሓላፍነት ዝወስድ ዝተጠርነፈ ሓይሊ ስለ ዝኾነ ኸዓ ዜጋ ዝመሰረቱ፣ ህዝቢ ዝማእከሉ፣ ዜጋታት ዝሕመረቱ ሓይሊ ንፍጠር ኣብ ኢድና ዘሎ ነገር እዩ ንብል ኣለና። ሽግርና ከቢድ እዩ። ነዚ ከቢድ ሽግርና ንምፍታሕ ትራዲሽናል ዝኾነ ናይ ውድባት ፍልስፍናዊ፣ ስነ ሓሳባዊ፣ ሰልፋዊ ዝተፈላለዩ ረኣያታት ክቐርቡ ክእሉ እዮም። ኣብዚ ሕጂ ኣብ ፊሎዞፊካል ዲቤት እንድሕር ክንኣቱ ኮይና፣ ፖለቲካል ፊሎዞፊ፣ ሳይንስ ናይ ፖለቲካ፣ ነዚ ጉዳይ እዚ ክንትንትኖ ከለና ነዚ ኣቲናዮ ዘለና ሽግርን መፍትሒኡን ዝኸውን ጭቡጥ ነገር ኣይህበናን እዩ በቲ ትራዲሽናል መንገዲ። እሞ እምበኣር እቲ ዜጋ ትካል እዩ፣ ተጠርኒፉ ከዓ ሃገራዊ ትካል ይፈጥር ብዘየገድስ ፖለቲካዊ ፍልስፍንኡ። ሕጂ እቲ መሪሕነት ነዚ ዝለኣኽ፣ ነዚ ጉዳይ እዚ ከዓ ብዕትበት ብተግባር ነቲ ወሪዱ ዘሎ ሓደጋ ንምግጣም ዘኽእል መሳርሒ እዩ ዝፈጥር ዘሎ። እቲ ዜጋ ብሓባር ኮይኑ በበይኑ ክገብሮ ስለ ዘይክእል፣ ብውድባት በበይነን ክገብርኦ ስለ ዘይክእላ፣ ዋላ ተጠርኒፈን ተን ውድባት ንበይነን ክገብሮ ይክእላን እየን። እቲ ጉዳይ ከቢድ እዩ። ኣብ ፅንተትን ብርሰትን ኣቲና ኣለና። ነዚ ክገጥም ዝኽእል መፍትሒ እምበኣር ነታ ልኡላዊት ሃገር ዝበቅዕ ሃገራዊ ትካል፣ ሃገራዊ ስርዓት የድልየና ኣሎ። እዚ ይመስል። ኣብዚኣ ዶ ከብላየ። Thank you። ዋስል ኡስታዝ። طبعا، أستاذ إسهيل قال، شكرا الأخ أبرهة. ما نقوم به هو ليس اختيار القيادة فقط، ما نقوم به هو ليس اختيار القيادة فقط، بل الذهاب إلى أبعد من ذلك، أنه القيادة ما حيتم اختيارهم ونتم اختيارهم ثم يذهبوا إلى منزلهم، بل لدينا، لو تابعت المناشط التي قمنا بها خلال السنوات الماضية، لدينا العشرات من المنتديات والفيديوهات والبرامج التي تم طرحها للشعب الإريتري، والتي تحدد كيفية تكوين قوى وطنية إريترية واحدة. القوى الوطنية الواحدة بعد ما تتكون هي حتمثل السلطة في إريتريا. فلدينا برامج واضحة ورؤى وأفكار تجعل أي قوى وطنية إريترية يتم انتخابها تستند على ذلك، ثم تمضي قدما في تحقيق الأهداف التي وضعناها. ونحن الآن نعتقد أن سلطة وطنية واحدة تمثل كل الشعب الإريتري، نسعى لتكوينها، ولكن الأساس فيها هو الشعب الإريتري، والأساس فيها هي المشاركة الفردية، كل فرد يشارك برأيه ويشارك بفكرته ويرشح نفسه ويرشح غيره من أجل أن نختار من يمثلنا، ثم ننفذ البرامج التي وضعت، وهي التي تمثل لنا خارطة طريق للوصول إلى إحداث التغيير المنشود في إريتريا في المستقبل. شكرا. All right. ሳኺ ኣብኣ እስከ ቁሩብ እዚ ሓውና ጋሻ ነዚ መስርሕ እዩ ዝመስል እሞኒ ምናልባት ኣይተረድአቶን ክትከውን ትኽእል እያ። ሓቂ እዩ። ሃገራዊ ሓይሊ ክቐውም እንድሕር ኮይኑ ከም ሓይሊ ስቕ ኢልካ መሪሕነት ኢልካ ጥራሕ ተቐምጦ ኮፍ ተብሎ ነገር ኣይኮነን። እማመ ኣሎ። እቲ እማመ ከዓ ብዘብርሆ ዕላማ ናይዚ ሃገራዊ ሓይሊ እንታይ እዩ፣ ራእይኡ፣ ሸትኡ፣ ክሳዕ ኣበይ ክበፅሕ ዝኽእል ክሰርሖ ዝግብኦ ነገር፣ እዚ ኩሉ ዝተቐመጠ እዩ ኣብቲ እማመ። ምናልባት እቲ እማመ ኣይረኸብካዮ እንተኾንካ ክርዳእካ ኣይክእልን እዩ ብልክዕ። እዚ ትብሎ ዘለኻ ግን ኩሉ ኣብቲ ንምቋም ሃገራዊ ሓይሊ ዝወፀ እማመ ኣሎ፣ ዝሰፈረ እዩ። ዕማማት ኣለዎ፣ ተልእኾ ኣለዎ፣ ከዕውቶ ዘለዎ ነገር እውን ኣሎ። ንባዕሉ ከም ሓይሊ እውን ነቲ ፀጥታዊ ሸነኻት ኣብ መንጎ ዓድን ኣብ መንጎ ደንበ ተቃውሞን ዘሎ ሽግራት ዘፅንዕ ሓደ ክፋል ኣካል ናቱ ኮይኑ ካብኡ ዝወፅእ ክሰርሖ ዝኽእል ዓበይቲ መደባት ኣለዉ። ሕጂ ንሕና ምናልባት ነዚ ናይ ኮሚሽን ምምዝጋብን ምርጫን ዝበሃል ኣምር ሒዝና ስለ ዝመፃና ኣፅብብ ኣቢልና ሒዝናዮ ኣሎና። እንተዘይኮይኑ እቲ እማመ ከም እማመ ኣቃውማ ናይ ሃገራዊ ሓይሊ ብግቡእ ዝገልፅ እማመ ኣሎ። ኩሉ ዝትብሎን ትሓቶን ዘለኻ ሕቶታት ከዓ ኣብኡ ዝሰፈረ እዩ ክብለካ ይደፍር ብሕፅር ዝበለ። የቐንየለይ። ኣብኣ ከለኹ መዘኻኸሪ ከዓ ክህብ ደልየ። እወ፣ እዚ ዝሕተት ዘሎ ዶኩሜንታት ኣብቲ ፌስቡክ ከምኡ ድማ ኣብ ቻት ኣብ ውሽጢ ገዛ እቲ ሊንክ ሼር ይገብሮ ኣለኹ። እቲ ዝሓለፈ መስርሕ ናብዚ ዘብፅሐ ኩሉ እቲ ዶኩሜንታት፣ እቲ ሰሚናራት ኣብኡ ክትረኽብዎ ትኽእሉ ኢኹም። Thank you, thank you, ዮሃንስ። You want to translate that, Abu Bakr? لا، ما أعتقد في ترجمة، لأنه نفس المفاهيم اللي رد عليها أستاذ سهيل وأضاف عليها أستاذ يوهانس سبحتو، وهي ما أكد عليه أنه هنالك برامج ووثائق ومستندات واضحة وضعت لتنفيذ المهام المنشودة، وأن أي شخص يتم انتخابه حيكون يعمل من خلال برامج محددة وضعت من قبل، وهي تهدف إلى توحيد الشعب الإريتري وإلى تخليص الشعب الإريتري وإلى حشد الشعب الإريتري لإحداث التغيير المنشود. في نفس هذه المفاهيم وبنفس هذه الكلمات تحدث الأستاذ يوهانس سبحتو وأضاف ما أنه كل الإنسان، هنالك الكثير من البرامج وضعت وتم تحديدها، والآن تم مشاركتها، تم مشاركة الرابط لمن أراد الوصول إليها والاطلاع عليها، تم مشاركة الرابط. شكرا. Thank you. All right, Omar. Omar Sifaf. السلام عليكم. هل أنا مسموع؟ Yes. شكرا أستاذ. أولا أشكر لهذا الجهود المقدر. لأول مرة أحضر، أنا عمر صفاف من فرنسا، ولكن تابعت من البرامج ده ممكن يعني حوالي 80 ولا 70% من بدايته، بس مع الأسف الشديد ما توفقت أحضر معاكم. عفوا. حددتم يعني لكل واحد 3 دقائق ولا 4. عندي كمية من الأسئلة ومقترحات، إذا سمحتم لي تمنحونا ممكن دقيقتين 3 إذا ما ضمننا العدد. وأتمنى الأستاذ أبو بكر يركز معاي، إذا نسيت حاجة يتذكرني. حقيقة أنا اليوم اندهشت بهذا الوجود والوجوه النيرة من الآباء الأجلاء والمناضلين، وده ما فقدناه نحن في الساحة الإريترية كشباب. وحتى وصلنا، فقدنا الأمل أنه بعد ده ما في أب إريتري يتحرك اتجاه الوطن ويلملم الأطراف وينصح لهذا الجيل القادم أو الجيل الهارب نسميه. فمن هذا المنطلق عدد الدخول في هذه الغرفة بسيط على حسب تصوري. الكل فقد الأمل من الحاجات اللي عايشين فيه والإحباط والتخاذل اللي موجودة. فأي واحد لما تقول له يا أخي تعال نخش في هذا المجموعة يقول لك والله ديل ما يعملوا حاجة. وحقيقة ده اللي وصلناه، يعني هي الحقيقة مرة. ولكن اليوم زرعتم فينا أمل جديد، وإن شاء الله نحن حنرجع في بلادنا الحبيب. ومن هنا أتمنى أن يكون اللجنة، لجنة الأعداد، تدي مهلة، ونحن نجتهد كلنا حتى الناس تصل الرسالة والكل يحضر في هذا المنظومة ويشارك برأيه وبماله وبوقته. هذا أمنياتي. بعد ذلك أتحدث في الأحزاب السياسية. والله أنا لا أحجر في أي حزب، لكن حقيقة وهي مرة، نحن نشهد بمجهودهم وبنضالاتهم من أجل إريتريا، ولكن إذا كان في معارضة حقيقية ما كان نصل للبلد اللي وصلناه. أين المعارضات؟ إذا صح التعبير، أكثر من كم و40 حزب سياسي موجودة في الساحة، ولكن لن تجد لهم أي عضوية. ده حسب نظري. وأين العضوية؟ فأتمنى من الأحزاب السياسية أن يدفعوا لهذا القوة المتحدة، وإذا لم يستطيعوا يصمتوا. نحن اليوم وصلنا زي ما ذكرتم، نكون أو لا نكون. الإريتريا اليوم أصبحت في كفة العفريت. وين الأريتريين؟ هذا الشعب ناضل ونهض وجاب حريته، واليوم نحن بقينا ننحر بعض في السوشيال ميديا. عدم توجيه وعدم الفهم لهذا الشباب. كل ما خلاص الناس قفلت معاها، الناس كلها قبلت في بعض، وصلنا انحطاط الأخلاقي. فربنا يبارك في الآباء، نتمنى الجهود ده يكون لقدام، وهذا ما مسؤولية واحد، مسؤولية الجميع، ونتمنى كلنا نهند في هذا الطريق. فأنا في رأيي خلونا من المعارضات أو الأحزاب السياسية. ولمثال، إلا أطول عليكم، مثلا يعني جارتنا السودان لما قام الشعب السوداني تسقط، بس حتى الأحزاب السياسية مش أكتر من أحزابنا، ممكن أكتر من 60 حزب اتلفت حول الشعب. فإذا هو الأحزاب فيهم بركة، خلوا يتلفوا في منظومة الشعب. بعد ذاك من يقودنا ده نحددها. ده سؤال يعني أو مقترح. السؤال عندي يا جماعة، نحن عندنا تجربة من بداية الأربعينات، كنا نقول بس نطلع المستعمر من إريتريا. الناس ما كانت تفكر بعد التحرير هنعمل شنو. وبعد التحرير الكل يعلم أن إسياس انفرد بالسلطة، لا دستور ولا محاكمة. نحن إن شاء الله يوم من الأيام إذا وصلنا الغاية، لدينا من الآن هل قوانين ومقترحات ممكن يسلط واحد من الناس اللي موجودة، ونفس النهج اللي مشى به إسياسنا ننهج به. لابد الناس تفكر بعد التحرير أو بعد سقوط النظام إن إحنا هنعمل شنو، كيف هنعيش في إريتريا. هذا الشعب قد يكون، أنا قلبنا التعبير، أتمنى أتلمس العذر من الجميع، ولكن ده من خلال يعني حرقان ورأيه هو اللي قاعد أقوله، أن إحنا النظام ده حينتهي مصيره. نحن ماذا فاعلون بعد النظام؟ هل صحيح نحن حنخلق دولة ديمقراطية زي ما قاعد ዑመር፣ كيف؟ ጠጠው ኢልካ። نعم؟ ንሰምዓካ ኣለና። واصل، واصل أستاذ، مسموع. مسموع، بارك الله فيك. لابد أن نضع خطوط عريضة. هذا الشعب أي واحد مقبل من الثاني على الحيطة. كيف حنكون نحن متعايشين بأمن والسلام والديمقراطية اللي قاعد نتنبأ بها ده؟ وشكرا، شكرا لمجهودكم. Thank you. ሽኩራን ዑመር። ዑመር ስፋፍ መንእሰይ ካብ ዓዲ ፈረንሳ እዩ። ኣብታ መእተዊ ናቱ ናይ መጀመርያ ኣነ ሕጉስ እየ ይብል ዘሎ። ምኽንያቱ ከምዚ ኣያታትና ዓበይቲ ተጋደልቲ፣ ገዳይም ተጋደልቲ ኣብ ከምዚ ኮፍ ኢሎም ጉዳይ ናይ ሃገር፣ ናይ ህዝብን ናይ መጻኢና ክዝተዩ ምርኣየ ኣነ ሕጉስ እየ ይብል ኣሎ። ምኽንያቱ እቲ ኣብ መንጎ መንእሰያት ዘሎ ኣብ ዝተፈላለየ ናይ ሜድያ ንረኽቦ ዘለና ኣዝዩ ኣብ ሕማቕ ኣንፈት እዩ ዝኸይድ ዘሎ። ንዚኦም መንእሰያት እዚኦም ቅድም ዝመርሖም፣ ዝመኽሮም፣ ዝኣልዮም ፓርትታት የለን፣ ዓበይቲ ዓዲ የለን ኣብ መንጎኦም፣ ዓበይቲ ተጋደልቲ፣ ተመክሮ ዘለዎም ገዳይም ተጋደልቲ፣ ነዚ ጉዳይ ኣብ መንጎ መንእሰያትና ዘሎ ኣብ ሚድያ ገለ ነገር ጠጠው ከብሉ ዝጽዕር ዓበይቲ የለን። ስለዚ ኣነ ሎሚ ሕጉስ እየ ነዚ ኣብዚኣ ተሳቲፈ ኣለኹ። ናይ መጀመርያ ግዜ ዝሳተፍ ዘለኹ ምሳኹም ኢሉ። ግን ብጻዕሪ ናቱ ብዙሕ ኣንቢበይ ነይረ ብዛዕባ እዚ ጉዳይ እዚ። ብዙሕ ቪድዮታት ርእየ፣ ገለ ጽሑፋት ኣንቢበይ፣ ዳርጋ 70 ካብ ሚእቲ ኣንቢበዮ ቅድሚ ኣብዚኣ ምእታወይ ክሳተፍ ኢሉ። ስለዚ እታ ሕቶታት ዘቕርባ ዘሎ፣ ንሕና በታ ተመከሮ ናይ ኤርትራውያን ካብ ኣርባዓታት ጀሚርና ኣንጻር መግዛእቲ ተቓሊስና። ግን ድሕሪ እቲ ቃልሲ ምስ ተወደአ፣ ምስ ተዓወትና፣ እንታይ መደብ ሃንጺጽና ነይርና? እንታይ እዩ መጻኢና? እንታይ እዩ ክንገብር ብዛዕባ ናይ ሃገርና ኢልና ኣይሓሰብናን ይብል። ብናቱ ግምት እዩ እዚ። ስለዚ ንሕና ኣብዚ እዋን እዚ እንታይ ኢና ንደሊ? ኩሉ ድሕሪ እቲ ዓወት እንተበጺሕና፣ ኩሉ ነገራትና፣ ዲሞክራሲያዊት ሃገር፣ ሰላም ዘለዋ፣ ሕጊ ዘለዋ፣ ፍትሒ ዘለዋ ሃገር ክንምስርት እንተኾይንና፣ ብሕጂ ኸኣ ጉዳያትና ንጹር ክኸውን ኣለዎ ዝብል ሓሳብ እዩ ኣምጺኡ ዘሎ። ስለዚ ንሕና ከምታ ኣብ መወዳእታ ቃልሲ ናይ 30 ዓመት ኣብ ኢድ ሓደ ሰብ ወዲቑ፣ ንሱ እዩ ዝመርሕ፣ ንሱ እዩ ዝውስን፣ ንሱ እዩ ኣብ ኩሉ ጉዳይና ናይ ሃገራትና ንሱ እዩ፣ ብዘይ ሕጋዊ ነገራት ቅዋም የለን፣ ፍትሒ የለን፣ ፍርዲ የለን። ኣብ ዘለዎ ኩነታት ኣብዚ ኣዝዩ ሕማቕ ኩነታት ስለ ዘሎ፣ እታ ብካሊእ ወገን ከዓ ልዕሊ 40 ዝኾነ ፓርቲታት ናይ ፖለቲካ ኣሎ ኣብ ወፃኢ ዝነጥፉ። እዚኦም ፓርቲታት እዚኦም ክንደይ መንእሰይ ጠርኒፎም፣ ክንደይ መንእሰያት ኣለዎም፣ ክንደይ ኣባላት ኣለዎ እንተ ኢልካ፣ ወላ ሓንቲ ዜሮ እዩ ዘሎ ይብል ኣሎ። ስለዚ ፓርቲታት ኣሎ፣ ግን ደጋፊ የለን፣ ኣባላት የለን፣ ዝነጥፍ ሰብ የለን፣ ሽም እያ ዘላ። ስለዚ ንሕና ካብዚ ኩሉ ተመክሮታት ተመርኪስና፣ ግድን ሓደ ሃገራዊ ኣካል እንተፈጢርና ዕላማና ንጹር ክኸውን ኣለዎ። ኩላትና ክንቃለስ፣ ኣነ ብወገነይ ኢሉ፣ ኣነ ፈረንሳ እዩ ዝነብር፣ ክጽዕር እየ ካብ ሎሚ ነዚ ጉዳይ እዚ ናብታ ዕላምኡ ክወቅዕ፣ ክንቃለስ፣ ሰብ ክንምድብ፣ መንእስያት ኣብ መንጎ መንእስያት ክንነጥፍ፣ ንስኹም ኸኣ ሴሚናራት ጌርኩም ኣብ ዝተፈላለየ ማስ ሜድያ መጺእኹም ብዛዕባ እዚ ጉዳይ እዚ ክትዛረቡ፣ ኣብታ መንእስያት ዘለዎ ቦታታት ኬድኩም ከኣ ክትዛረቡ ብዛዕባ እዚ ጉዳይ እዚ፣ እዋናዊ ጉዳይ ስለ ዝኾነ ኩላትና ሓቢርና ክንሰርሓሉ ዝግብኣና እዩ ይብል ዘሎ ዑመር። በዚ ዛዚሙ፣ ንምነ ኣብ ቀረባ እዋን ናብ ሃገርና ክንምለስ ኢሉ፣ ኩላትና ተስፋና እዩ እዚ ዑመር፣ ናብ ሃገርና ክንምለስ። ሽክረን። ኦልራይት። ምቕጻል ብርሃነ፣ ብርሃነ ቀጽል፣ ብርሃነ ዘውደ። ሕራይ ኣቶ ዳዊት የቐንየለይ። ስማዕ ዶ ኣለኹ? ንእሽተይ ኮመንት ዳዊት ሓወይ፣ ምናልባት ነቲኣ ዘቕረባ ሕቶ ተዳሊኹም ይዳሎ ኣሎ ዶ ትብል ካይንድ ኦፍ ጽብቕቲ ኮመንት እንድያ፣ ንእሽተይ ዶ ስታ ክንገብር? ኦኬ፣ ሓንሳብ ጽንሓኒ ብርሃነ። ቀጽል፣ ቀጽል። يا أستاذ عمر، شكرا، شكرا جزيلا على توصيفك، والنقاط التي ذكرته هو نقاط مهم وأساس، واللجنة هي تعتبر هذه النقاط الأساسي وممكن يكون لك دور كبير. ፈቲ ሕቶ ሕጂ እንታይ እዩ? ምናልባት ብትግርኛ እውን ዝያዳ ንጹር ክኾነለይ ምእንቲ፣ እቲ ዘቕረብካዮ ነጥብታት ኣብ ቦትኡ ኣሎ ጥራሕ ዘይኮነ፣ ብፍላይ እቲ ኣብዚ ሕጂ ዝግበር ዘሎ ለውጢ ስርዓት ንምቕያር ዝካየድ ዝተበታተነ ዘይኮነ፣ ብጥርኑፍ ሓይሊ ብኣድማዒ መንገዲ ምስራሕ ማለት፣ ነቲ ድሕሪ ለውጢ ዝመጽእ ናይ ምስግጋር መድረኽ ዝምልከት ከቢድ ናይ ምስግጋር ስራሕ ዝምልከት ከኣ፣ ጽባሕ ድሕሪ ውድቀት ናይ ስርዓት ዘይኮነ፣ ሕጂ እቲ ዝቐውም ሃገራዊ ሓይሊ ብኹሉ መዳያት ነቲ ዝድለ መጽናዕቲ፣ ከምቲ ኣቐዲሙ ዝተጠቕሰ እውን፣ እቲ ተበጊሱ ዘሎ ሮድማፕ ይኹን ካልኦት ንመሰጋገሪ መድረኽ ዝምልከቱ ጉዳያት ይኹን፣ በብዝመስለካ ከም ኣካዳሚክ ጽሑፍ ወይ ከኣ ርእይቶ ናይ ሓደ ክፋል ናይ ኣካል ዘይኮነ፣ ናይ ሓደ ሃገራዊ ሓይሊ ዝተጸንዐ መደባትን ናይ ምትግባር ዓቕሚ ዘለዎ ትካልን ኮይኑ ክኸይድ እዩ ተታሒዙ ዘሎ እሞ፣ ኩሉ ርእይቶታትካ ኣብ ቦትኡ ኣሎ። ክብ ዝበለ ምስጋና፣ ሽክረን ጀዚለን፣ የቐንየልና። Thank you. عمر سفاف من فرنسا. أستاذ أسير رد عليك، قال أولا هو سعيد بأنه أنت شاركت، وسعيد بأنه الآراء اللي قدمتها هي آراء تهمنا جميعا، وأن النقاط التي ذكرتها هي نقاط تمس أحداث الوضع الحالي اليوم في قوى المعارضة الإريترية أو طلاب العدالة أو الذين يناضلون من أجل الكفاح من أجل تخليص الشعب الإريتري من قبضة الدكتاتورية. ولذلك نحن نتمنى منك ومن كل الشباب أن يلعبوا الدور الأكبر في بلورة هذه المفاهيم التي تطرح في مثل هذه المنتديات. ثانيا، هنالك أقسام متخصصة في وضع الدراسات ووضع الأطر ووضع البرامج المستقبلية لإريتريا. مجرد ما يتم التخلص من النظام لدينا برامج موضوعة تحدد مستقبل للعدالة، مستقبل للسلام، مستقبل للدستور، مستقبل لحكومة ديمقراطية تمثل كل الشعب الإريتري. هذا كله موجود، ولكن سنعمل الآن في البرامج اللي يتم تنفيذها للتخلص أولا، لحشد الإريتريين كلهم يجب أن يكونوا يد واحدة من أجل أن نتخلص من هذا النظام. ثم بعد ذلك لدينا كل البرامج اللي ذكرتها نحن سنعمل من أجلها، وسعداء بوجودك معنا، وشكرا قال أستاذ أسيل. Alright. ቀጽል ቀጽል ብርሃነ፣ ናባኻ መጺና ኣለና። ሕራይ ኣቶ ዳዊት፣ የቐንየለይ። ኣቐዲመ ንኩልኹም ኣሳላጢት ኣካልን እቶም ሓደሽቲ ኮሚሽን ኮይንኩም ዘለኹምን ብልቢ የመስግነኩም። ከምኡ እውን ንስኒትና.com ነዚ መኣዲ ዘተ እዚ ዝኸፈትኩምልና። ብቐጥታ ናብቲ ሕቶይ ክኣቱ፣ መብዛሕትኦም ኣብ ገለ ውድባትን ምንቅስቓሳትን ነዚ ሰናይ ተበግሶ እዚ ብኻልእ እዮም ዝትርጉምዎ። እንታይ ማለት እዩ? ንስኻትኩም ውድብ ኢኹም ክትሰርሑ ደሊኹም፣ ውድባት እንዳሃለዋ ከለዋ ንስኹም ከዓ ውድብ ኢኹም ክትሰርሑ ደሊኹም ዝብሉ ኣለዋ እሞ፣ ነዚ ብኸመይ ትርእይዎ ንስኻትኩም? ካልኣይቲ ሕቶ፣ ሕማቕ ኣጋጣሚ ኮይኑ ንሕና ሓድሽ ነገር ገለ ነገር ክፍጠር ከሎ ማዕረ ማዕሪ ቅኒ ኢሎም ከዓ ሓደሽ ንዕኡ ዝመስል ነገራት ይፈጥሩ። ንኣብነት ኣብዚ ኣብ ጀርመን ሓደ ሃገራዊ ባይቶ ዝበሃል ምንቅስቃስ ድዩ ዋላ ሓሳብ ቀሪቡ ኣሎ። ዝኾነ ድሕሪ እዚ ሕጂ ኩሎም ሓደ እዮም፣ ንሓደ ሃገራዊ ሓይሊ ንምፍጣር እዩ እቲ ዕላማ። ግን ስለምንታይ እዩ ከምኡ ዝግበር ዘሎ? እንድዒ ነናህና ሓሳብ ይህልወና ኸውን። ብድሕሪኡ እዚ ናይ ኣምባሳደር ሃይለ መንቆርዮስ ኣምፂእዎ ዘሎ ነቲ ስሙር ግንባር ዝብል እሱ እውን ጀሚሩ ኣሎ። ስለዚ እዚ ቆይሙ ዘሎ ብፍላይ እዚ ኮሚሽን ምርጫ ምዝገባ ነዚ ብኸመይ ክሕዞ እዩ ዝብል ክልተ ሕቶታት ሕፅር ኣቢለ የቕርባ ኣለኹ። የቐንየለይ። الأستاذ برهاني قاعد يطرح إنه قال أولا وجه الشكر والتحية لكل الذين قاموا بهذه الجهود خلال السنوات الماضية حتى وصلنا إلى هذه المرحلة، وده جهد يجب أن ينال التقدير والشكر. ذكر إنه هنالك من يقوم بالجهد، ووضع بعض الأسئلة. قال إنه الجهد اللي قاعد تقوموا به ده هو جهد مقدر وجهد يجب أن يجد مننا الاهتمام والتقدير. السؤال الثاني قال من المفارقات إنه قال كلما تظهر لنا قوى تعمل بشعار وتحت مظلة واحدة يظهر لنا نقيض لها، بالمقابل شبيه لها في منطقة أخرى وبنفس التوجهات. على سبيل المثال قال في ألمانيا الآن عندنا ሃገራዊ ሓይሊ قاعد يقول هو المجلس وطني جديد قاعد يتم تأسيسه في ألمانيا. وأيضا المناضل السفير هيلا منقريوس أيضا له طرح جديد يمثل في الجبهة ስዉር ግንባር قال على ما أعتقد، أنا ስዉር ግንባር دي سمعتها ولا ما سمعتها، ما كان واضح علي، لكن هو برضو بيعمل على تأسيس جبهة وطنية واحدة من أجل إنقاذ إريتريا. فده كل الجهود هو بيؤدي إلى تشتيت الجهود والأفكار، ومجرد ما تطرح رؤى وتطرح فكرة، يجي فكرة مشابهة لها في منطقة ما، والناس بتختلط عليها الأمور ويقول، كلها هي تثبط الجهود وتشتت الجهود. ما رأيكم في ذلك؟ شكرا. Thank you, thank you. ፀሃይ፣ መጀመርያ መልሲ ነዚኣ እሞ ጀምሪ፣ ካብኡ ክንቅፅል። ሕራይ። ኦኬ። ኣስሄል ሓወይ። ውድብ ክትሰርሑ ትብል ቀዳመይቲ ሕቶ። ያ። ኣይነይቲ? እታ ውድብ ክትሰርሑ ትደልዩ ኢኹም ዝብል፣ እወ። ንዓኣ እሞ ቅድም መልስያ፣ ካብኣ እታ ካልኣይቲ እውን ክልቲኤን ኣላጊብ። ንሕና ኩሉ ግዜ ኣብ መግለፂና እኮ ንነግር ኢና። ንሕናሲ ውድብ ክንሰርሕ፣ ዓንቶይ ኣስሄል ገሊፅዎ ነይሩ ማለት እዩ። ምክንያቱ ንሕና እዛ ኮሚሽን እዚኣሲ እቲ ሓደ ሃገራዊ ሓይሊ ዝበሃል ምስ ቆመ እሱ ክድልድል ምስ ተኻእለን ንሕና ካብኡ ክንወፅእ ኢና፣ ስራሕና ኣብኡ እዩ ዝውድእ እዩ ዝብል። ንሕና ናይ ምውድብ ምቋም ከም ውድብ ኮይንና ምቕፃል ዋላ ሓንቲ ኣክሳ የብልና፣ ድልየት የብልና። ኣብቲ ኣጀንዳና የለ፣ ኣብ ፕሮግራምና እውን የለን እዩ። ስለዚ እወ ሪአያ ነይረ፣ ብቻት እውን ከምኣ ትብል ሕቶ መፅያ ኣላ። ውድብ ዲኹም ትሰርሑ ደሊኹም? ውድብ እንድሕር ኮይኑ ከዓ መዓስ ፀገም ኣለዎ ገለ ትብል። ኖ፣ ፀገም ስለ ዘለዎ ኣይኮነን፣ ግን ንሕና ውድብ ኣይኮናን ክንሰርሕ ደሊና። ንሕና እዚ ፋሕ ኢሉ ዘሎ ህዝቢ፣ እዚ ዝዛረበሉ ስኢኑ ዘሎ ህዝቢ፣ እዚ ኣብ ዳያስፖራ ድዩ ኣብ ዝኾነ ጠጠው ኢሉ ክዛረብ ዘይክእል ዘሎ ህዝቢ ተጠርኒፉ ብሓደ ድምፂ ብሓደ ኣፍ ገይሩ ክዛረብ ክኽእል፣ ዓለማት እውን ክሰምዓና ክኽእላ፣ ኩልና ኣብ ክንዲ በብሓደ ብክልተ ንኸውን ኩልና ክንጥርነፍ ተጠርኒፍና ሓደ ሃገራዊ ሓይሊ ክህልወና እሞ ኣብ ዝኾነ ንሕና እንደልዮ ነገር፣ ኣብ ዝኾነ ንሕና እንደልዮ ነገር፣ ኣብ ዝኾነ ክንገብሮ እንደሊ ክዛረበልና ዝኽእል። ጉድ ኤግዛምፕል ንኣብነት ሕጂ ሲ ኣብዚ ዓዲ ናይ ኢሚግሬሽን ናይ ገለመለ መዓት ጣጣ ነይሩ ብግዜ ትራምፕ። ሶማላውያን ዝዛረበሎም ሓይሊ ኣለዎም፣ ኩሎም ዝዛረበሎም። ንሕና ግን የብልና ዝዛረበልና ሓይሊ፣ ዝተጠርነፈ ሓይሊ የብልናን። ንሕና ሕጂ እሱ ኢና ንብል ዘለና እምበር ውድብ ዝበሃል ኣብ ዕላማና የለ፣ ኣብ ክስታይና የለን። ብዛዕባ ውድብ ኣይኮና ንዛረብ ዘለና። ኣብታ ካልኣይቲ ክልተ ሕቶታት ዝነበረ ሓደ እዛ ኣምባሳደር ሃይለ መንቀርዮስ ዘለዋ ስምረት እያ መስለኒ ትብል። ምስኣቶም ከ እንታይ ጌርኩም? ሓደ ከዓ እዞም ናይ ጀርመን ኣጋጣሚ ኣነ እዞም ናይ ጀርመን ካብ መጀመርያ እውን ረኪብናዮም ነርና፣ ምሳና ክሰርሑ ሓቲትዮም ነርና። እንተኾነ ፍልይ ዝበል ካልኦት ተዘይኮይኖም ማለት እዚኦም እዞም ኣብቲ ግዜ ንሕና ዝነበርናሉ ሸዓ መዓልቲ ዝገበሩ ኣኼባ ኮይኖም ማለት እዩ። ካባና ቁሩብ መፍለይ ኣለዎም። እቲ ንሕና ኣይንቃወሞም ኣይንብሎም፣ ጉድላክ ንዕኦም፣ ዋላ ሓንቲ ምስኦም ኣንፃር የብልናን፣ ኣንታጎኒዝም የለን። ግን እንታይ እዩ እቲ ንሕና ንኸዶ ዝነበርና ዜጋ ኣተኮር ዝብል ንሳቶም ዝኸድዎ ዝነበሩ እንድሕር ኣምሰይን ኣብ ሴም ብዛዕባ ሴም ግሩፕ ወረዳ ኣውራጃ ገለ ዝብል ነገር ኣብኡ ኣትዎ ነይሩ። ካልኣይ ከዓኒ ንሕና ንደለይቲ ፍትሒ ዝውክል ክንብል ከለና ንሳቶም ንኩሉ ዳርጋ ይብሉ ነይሮም ማለት እዩ። ዝፈላለየና ነገራት ነይሩ። ተፈላለዩና ማለት ግን ሓደ መዓልቲ ከዓ ኣይንጠራነፍን ኢና ማለት ግን ኣይኮነን። ስለዚ እወ ምስኦም እሞ ካብ መጀመርያ ጀሚርና ንዑ ኢልናዮም መፂኦምና ንዓና ናብ ተበግሶ ኣዴታት ንሕና ከምዚ ኢልና ኢና ምስ ተፃሚድና ኣለና ምስ በልናዮም ግን ኣብኣ ኣይመፁናን ማለት እዩ። ስለዚ yes we do know ምስኦም ዋላ ሓንቲ ክሳ የብልናን፣ ነኽብሮም። ምናልባት ናይ እዛ ኣምባሳደር ሃይለ ከዓ እወ በፂሕናዮም ረኪብናዮም። ሓንቲ ኣባል ኣብታ ቲም ዘላ ሓፍትና ረኪባቶም ምሳና ኩኑ ሓደ ዓይነት ይመስል። እቲ ሰሚናር ክገብሩ ከለዉ ካብቶም ኣባላትና ከይዶም ስለ ዝነበሩ ልክዕ ሓደ ዓይነት ይመስል። እንድሕር ከምኡ ደኣ ኮይኑ ደኣ ስለምንታይ ንፈላለ ብሓንሳእ ዘይንኸውን ኢልናዮም። ኣነ ከምታ ዝመለስዋ ሽዑ ንሕና ገና ሕጂ ኢና ንጅምር ዘለና፣ ንስኻትኩም ግን ንነዊሕ ኬድኩም ኢኹም፣ ኣብዛ ግዜ እዚኣ ክንተሓዋወስ ወይ ክንጣመር ኣይንኽእል ኢና ዝብል መልሲ ሂቦምና ነይሮም። ስለዚ ምናልባት ክትውስኽለይ ተኽኢልኩም ብከምኣ እምበር ንኩሎም ንሕና ረኪብናዮም ኢና፣ ንረኽቦም ኢና፣ ቀፃሊ እውን ንረኽቦም ኢና። ዋላ ሕጂ ካብ ዓሚ ጀሚርና ኩሉ ግዜ ክንረኽቦም ንፍትን ኢና ማለት እዩ። Thank you. طيب، بالنسبة لما قالته الأستاذة صحيح، أنه قال يطرح علينا أسئلة كثيرة تردنا، وأنه هل تعملون من أجل تأسيس حزب سياسي معين في الساحة الإريترية؟ هذه أسئلة ترد إلينا كثير، ولكن نحن نؤكد من خلال كافة اللقاءات التي قمنا بها، من كافة الوثائق التي تم نشرها وكافة المنتديات التي تم عقدها خلال السنوات الماضية، نؤكد أنه نحن مهمتنا حتنتهي مجرد تكوين القوى الوطنية الواحدة. مجرد ما يتم تكوين هذا الجسم نحن سنختفي وسيترك الأمر لهم، وهم ليتولوا المهام ويقودوا المرحلة. ولذلك نحن لا نسعى على تأسيس حزب سياسي، وليس لدينا رغبة ولا نحلم بذلك. تقول الأستاذ صحيح. أيضا بالنسبة للمجلس الوطني اللي هو الموجود في ألمانيا، نحن اطلعنا عليهم والتقينا معهم في البداية، وفهمنا منهم وعرفنا أنه عندهم بعض، نحن لدينا بعض الملاحظات في برامجهم اللي تتعلق بالأقاليم واللي تتعلق بالأشياء كثيرة موجودة عندهم. وضحنا لهم وجهة نظرنا، وبعد ذاك ما حصل التقوا بينا ثاني. لكن نحن كقوة مناضلة نتمنى لهم التوفيق، وإنه يجتهدوا وإنه يعملوا، وفي النهاية كلنا بنعمل من أجل إحداث التغيير في إريتريا. فبالتالي ما حصل أي تواصل بعد اللقاء الأول. بالنسبة للجبهة الموحدة التي يدعو لها، أو التي تطرح من قبل المجموعات الموجودة مع السفير هايلي منقريوس، قالت إنه نحن تواصلنا معاهم، ولكن قال الحقائق الموجودة هي نفس البرامج التي ننشط فيها نحن شبيهة بنفس البرامج التي يقومون هم بتنفيذها. فلما تحاورنا معهم، أكدوا لنا أنه نفس البرامج هي طبق الأصل، ولكن الآن نحن نعمل، أنتم بدأتوا لكم سنوات ولكم خبرة ولكم عمل برامج كثيرة، فبالتالي لا نستطيع أن نعمل مع بعض الآن في هذه المرحلة. نحن في مرحلة التأسيس، وأنتم بدأتوا قبل 4 أو 5 سنوات سابقة، ولذلك في النهاية قالت نحن نتمنى أن نلتقي معهم في خط وطني واحد وعمل برامج وطني واحد من أجل إنقاذ إريتريا وشعبها، وهذا كله جهد يصب في خانة إحداث التغيير في إريتريا. شكرا. ኦኬ፣ ናይ መወዳእታ ሕቶና ካብ ሃብቶም እያ። ሃብቶም go ahead። ብድሕሪኡ ናብ ክፉት ርእይቶታት ምሃብን ለበዋታት ምቕራብን ክንኣቱ ኢና። ዳዊት። ኦኬ፣ የቐንየለይ ብድጋሜ ካልኣይ ግዜ ዕድል ረኺበ ዘለኹ። እስኪ ሓንሳብ ጽንሓኒ፣ ምትርጓም ደድልያ ነገር ኣላትና ዶ? ኣቡበከር? ተርጉምዋ፣ ተርጉምዋ እዩ። ተርጉምዋ ምስ፣ ኦኬ። ካብታ ፀሓይ። Go ahead ሃብቶም። እሺ፣ የቐንየለይ። ምናልባት ምስታ ቅድም ኣቢለ ዝሓተትክዋ ሕቶ ምስኣ ተመሳሳልነት ኣለዋ፣ ግን ክርዳኣ እውን ስለ ዝደለኹ እንድየ። ምናልባት እቲ ኣብዚ እዋን እዚ እቲ ህዝብና ብምሉኡ ኣብ ጥርናፌታት ተጠርኒፉን ተወዲቡን ንርእዮ ኣለና። ኣብ ከመይ ዓይነት ጥርናፌታት ገለ ንዝብል ካልእ ሕቶ ክኸውን ይኽእል፣ ግን ተጠርኒፉ ከም ዘሎ እቲ ደላይ ፍትሒ ኣብ ዝተፈላለየ ጥርናፌታት እንርእዮ ዘለና ነገር እዩ ማለት እዩ። እንተኾነ ግን እቲ ዝድለ ዘሎ ሃገራዊ ሓይሊ ኣብ ሓደ ሰሚሩ ሓደ ዓይነት ፕሮግራም ኣውፂኡ ከይከይድ ግን ሓደ ካብቲ ቀንዲ ብድሆታት ኮይኑ ድሮ እውን እዚ ሕጂ ንዛረበሉ ዘለና ምኽንያት ንሱ ኮይኑ ይስማዓኒ። ንሕና እቶም ተጠርነፍቲ እንኹን ዋላ እተን ጥርናፌታት ኩላተን ነዚ ኩሉ ግዜ ዋዩ ኣብ ሓደ ክንመፅእ ዘይንኽእለሉ ዘለና ፀገም ኣብ ምንታይ እዩ? ኣብቶም ጠርነፍቲ ናይተን ጥርናፌታት ዘለዉ ድዩስ ወይስ ብሓፈሻ ኣብቲ ኩሉ ደላይ ፍትሒ ድዩ? ኣብ ምንታይ እዩ ዘሎ እቲ ሓቢርካ ኣብ ሓደ ኮንካ ክሰርሕ ዘይምኽኣል ዝብል ኣብ ኩሉ ግዜ ንዛረበሉ እዩ ማለት እዩ። እንተ ደኣ ኣብ ጠርነፍቲ ኮይኑ ንሕና እቶም ተጠርኒፍና ዘለና ንጥርናፈና ቻለንጅ ክንገብረሉ ንኽእል ነገር ክህሉ ኣለዎ። ዋዮም ነቲ ሓድነት ዘይደልይዎ ዘለዉ እንታይ እቲ ፀገም፣ ኣብ ምንታይ እዩ እቲ ከስምሮም ዘይክእል ዘሎ ዝብል ኩሉ ግዜ እቲ ኣብተን ተተጠርኒፍሉ ዘሎ ሰብ ነዚ ሕቶ እዚ ክሓትት መልሲ ክረክብ ይደሊ። ስለዚ እተን ጥርናፌታት መጀመርያ ብንፁር ነዚ ኣቕሪብኩሞ ዘለኹም ፕሮግራማት፣ እዚ ፕሮግራም እዚ ሃገራዊ ፕሮግራም እዩ። ንኩሉ ኤርትራዊ ዘማእክል፣ ንኩሉ ኤርትራዊ ዝሓቁፍ ፕሮግራም ኮይኑ ይስምዓና ንክሪኦ ከለኹ ማለት እዩ። እንተኾነ ግን ነዚ ዝቃወማ እንተ ደኣ ኮይነን እተን ውድባት ከም ኣብነት ኣነ እንተ ደኣ ኣብ ዝኾነ ይኹን ውድብ ሃልየ እሞ እታ ውድበይ እንተ ደኣ ነዚ ፕሮግራም እዚ ትቃወሞ ሃልያ ዋይ ንዝብል ሕቶ ክሓታ ግድነት እዩ። ዋይ ኣብ ሓድነት መፅያ ምስ ካልኦት ክሰርሕ ዘይደሊ ዘላ እንታይ እቲ ፀገም? ከተቐምጦ ክትክእል ኣለዋ። ኣነ እውን ነታ ዘለኹዋ ጥርናፈ ይኹን ውዳበ እውን ክማጎታ ተኽእሎ ኣለኒ። እንተ ደኣ ናይታ ጥርናፈ ናተይ ፀገም ኮይኑ ገዲፈያ እውን ክኸይድ ፀገም ዘለኒ ይኮነን። ምክንያቱ ክሳዕ በቲ ትኽክል መንገዲ ዘይከደ ኣብኣ ዝፀንሓሉ ምክንያት ይብለይ። ብቑዕ መልሲ ክመፀኒ ክኽእል ኣለዎ። ስለዚ እንታይ ክብል ደልየ፣ እተን ጥርናፈታት መጀመርያ ብንፁር ኣብዚ ፕሮግራማትኩም ዘለዋ ዝተቐበሎን ዘይተቐበሎን ኣነፅሩልና። እንተ ደኣ እታ ናተይ ጥርናፈ ንኣብነት ኣብኡ ሃልያ ፅቡቕ። ስለዚ እዚ ጥርናፈ እዚ ካብ ሕጂ ንድሓር ናተይ ጥርናፈ እዩ። ብኩሉ ዝከኣለኒ ሓይሊ ኤነርጂ እውን ኣብኡ ኣበርክቶ ገብር። ምክንያቱ ብዓብዩ እቲ ናህና ጥርናፈ እውን ኣካል ናይዚ ስሙር ሃገራዊ ኤርትራዊ ሓይሊ ኮይኑ ስለ ዘሎ ማለት እዩ። ኣይ ከምዚ ወይዘሮ ፀሃይ ክትሕብረና ፀኒሓ ንብዙሓት ጥርናፈታት ከም ዝረኸብኩመን ከም ተዘራረብኩም እንተኾነ ግን ምን ምን ምዃነ እንተ ደኣ እተን ንሕና ዘለና ጥርናፈታት ኣብኡ ተቐቢለኖ ሰሚረን ሃልየን ፅቡቕ፣ እቲ ንደልዮ እቲ ስምረት እዩ፣ እቲ ሓድነት ክመፅእ ኢና ንደሊ ዘለና። ስለዚ ኣብኡ ምዕሳሎም ሓደ ካብቲ ኣውንታዊ ነገር እዩ። ተዘራሪብና መልሲ ሃቡናን ኣይደለዩን እንተ ደኣ ኮይኑ ግን ንሕና እውን ኣብ ጥርናፌና መፂና እንዛረቦ ዘረባ ክህሉ እዩ ማለት እዩ። ዋዮም ዘይደለዩ እንታይ እቲ ፀገም ዋዩ ኣብ ሓደ መፂካ ናይ ምስራሕ ፀገም ዘይፍጠር ዘሎ ተዘይኮይኑ ግን እዚ እንተ ደኣ ዘይነፂሩ እታ ጥርናፌኻ ሲ ነዚ ዝበሃል ዘሎ ሃገራዊ ሓይሊ ተዘራሪብና ምስዚ ናይ ስሙር ሃገራዊ ሓይሊ ንሕና እውን ተቐቢልና ኣለና፣ ብሓባር ኮይና ክንሰርሕ ወሲንና ኣለና እንተኢሎምና that's it, we enjoy it, enjoy ንገብሮ፣ ብጣዕሚ ንሕጎሰሉ ነገር እዩ። ኣብታ ሕቶኻ ኣብታ ሕቶኻ ስለዚ እንታይ ክብል ደልየ፣ ጥርናፌታት ህዝቢ ተጠርኒፉ ኣሎ፣ ጥርናፌታት እየን ክጥርነፋ ዘለወን። ሕጂ ከመይ ገይረን እየን እተን ጥርናፌታት ዝጥርነፋ? መን እየን ተጠርኒፈን መን እየን ኣይተጠርነፋን ኣነፅሩልና። ተጠርኒፈን ዘለዋ ኣብኡ ዘለና እንተኮይና ፅቡቕ። ኣይ እዚአን ኣይተጠርነፋን ዝብል ሕቶ ከዓ እቲ ተቃላሳይ እውን እቲ ኣባል እውን ነተን ጥርናፌታቱ ተመሊሱ ክሓተን እዩ እኮ። Why, what's the reason ክብለኒ። ስለዚ ከምኡ ዓይነት ባይታ ክፈጥር ዝኽእል ኢንፎርሜሽን ተትህቡ ፅቡቕ ይመስለኒ። የቐኒለይ ነፂራ እንተኮይና። أبو بكر، ترجمة. هبتوم رجع مرة ثانية ووضح أسئلة للجهة الموجودة هنا في التسجيل وفي التواصل مع التنظيمات والجهات السياسية التي تنشط من أجل العدالة. فقال إنه نحن، إنه ما تقوموا به أنتوا ده عمل وطني يستحق أن يدعم ويستحق أن نشارك فيه نحن كلنا من أجل إحداث التغيير في إريتريا. ولكن قال هنالك جانب يجب أن يتم توضيحه لنا. أنتوا قلتوا تواصلتوا مع تنظيمات كثيرة وتواصلتوا مع قوى سياسية مختلفة وتجمعات كثيرة تنشط في أوساط الإريتريين في الخارج، وهو بينتمي، كما قال إنه بينتمي لبرغيد نحمدو في البداية. فقال إنه من الجهات اللي أنتوا تواصلتوا معاها، إذا كانت هذه الجهات ترفض، من خلال التواصل معها اتضح لكم أنه ترفض العمل وترفض المشاركة وترفض العمل الجماعي من أجل إحداث التغيير في إريتريا، اشرحوا لنا، عشان لو هذه التنظيمات نحن أو هذه التجمعات نحن ننتمي لها، فلا، نحن لدينا ما نقول لهم، لدينا ما نقول لهم. لماذا يرفضون العمل الجمعي؟ لماذا يرفضون التعاون؟ لماذا يرفضون الوحدة؟ فنحن حنسأل، وإذا كان هنالك أسئلة تانية برضو نحن نقدر نستطيع أن نتضح فيها من الجمعيات السياسية اللي نحن ننتمي لها، ولذلك وضحوا لنا، قال. شكرا. Alright. መን እዩ ዝምልሳ? ንእሽቶ ሕቶ ኣላታ። እወ፣ እታ ሕቶ ክሊር እያ፣ እቲ ርእይትኡ ንፁር ኣሎ። ክቡር ሓው ሃብቶም፣ እቲ ኣቕሪብካዮ ዘለኻ ነጥቢ ብጣዕሚ ፅቡቕ እዩ። ኣብ ቀፃሊ ዘተ፣ ኣብ ቀፃሊ ርክብ፣ ሕጂ ምናልባት ንዓኻ ኣብ ዝሓለፈ ናይ ኮት መኣዲ ዘተ ይኹን ናይ ኣሳላጢ ኣካል ሰሚናራት ኣይተሳተፍካን ክትከውን ትኽእል፣ ግን ነቲ ቪድዮታት ክትውከሶ ላቦካ። ሕጂ እቲ ሕቶ እንታይ እዩ ዝመፅእ? እቲ ጥርናፌታት ነዚ ሕጂ ሒዝናዮ ዘለና ብሰንጥቕ ዝፃረር፣ ብግልፂ ኣብዚ ጉዳያት እዚ፣ እዚ ነገር እዚ ኣይከውንን እዩ፣ ስለ ዝኾነ ከዓ ኢሉ ዝበኣሰና ኣካል ኣይረኸብናን። እዚኣ ንፅርቲ ክትከውን ኣለዋ። እዚ ማለት ነቲ ስራሕ ብኸመይ መንገዲ ይተሓበሮን ኣይተሓበሮን እንተኾይኑ ግን እዚ ርእሱ ዝኸኣለ በብደረጅኡ ክምዕብል ዘለዎ ነገር ስለ ዝኾነ፣ ሕጂ ንሕና እዚኣ ኣብያ እዚኣ ተቐቢላ ኣብ ምባል እንኣትወሉ ኩነታት ቁሩብ ፕሪማቹር ምዃኑ ኣብኡ ክንኣቱ ከም ዘይንደሊ፣ እቲ ሕቶ ግን እቲ ዘልዓልካዮ ሕቶ ኩሉ ኣባል ናይ ዝኾነ ይኹን ጥርናፈ ንኸምዚ ዓይነት ዓበይቲ ዓበይቲ ጉዳያት ኣብ ውሽጢ እቲ ጥርናፌታቱ ክዛረበሉ፣ ብኡ መጠን ከኣ ብግልጺ እቲ ዜጋ ንብሎ ዘለና ኣባል ውድብ ይኹን ኣባል ውድብ ዘይኮነ ብሓባር ክላዘብ ክራኸብ ስለ ዝኾነ ከኣ ሓይሊ ክፈጥር ኢና ንብል ዘለና። እሞ እዛ ዝሃብካያ ነጥቢ ንባዕላ ርእሳ ዝኸኣለት መልሲ እያ ነታ ሕቶኻ ባዕላ ማለት እዩ። እሞ ነዚኣ ኩላትና ብሓባር ንስርሓላ፣ ናይ ኩላትና ዕማም እያ እታ መልሲ። ካልእ ንቕድሚት ከኣ ብቐጻሊ ኢንጌጅ ክትገብር እላበወካ። ንሕና እውን ብዝተኻእለና መጠን ኣብዚ ሒዝናዮ ዘለና ስራሕ ዓቢ ኣበርክቶ ክትገብር ትኽእል መንእሰይ ከም ምዃንካ መጠን ኣብዛ ጉዳይ እዚኣ ምሳኻ ኮንታክት ክንገብር ምዃንና ከዘኻኽር እፈቱ። ሽክራን። ዋስል ኡስታዝ ኣቡበከር። أستاذ سهيل أضاف إنه نحن الآن ليس، بشكل مختصر أنا حترجمها لكم، إنه قال نحن لسنا بصدد شرح للناس إنه التنظيم الفلاني أو التجمع الفلاني أو القوى السياسية الفلانية رفضت التعاون معنا أو أبدت عدم الاستعداد للمشاركة أو إلى آخره. قال نحن لسنا بصدد في هذا المرحلة. كل ما في الأمر نحن نجتهد في إيصال المعلومات والمناشط التي نقوم بها، وندعو كل الناس للمشاركة. والباب مفتوح بشكل فردي كأعضاء يجب أن يشاركوا معنا. قال نحن بنطرح هذا الكلام، فبالتالي المرحلة تقتضي مننا أنه نحن ذاته ما نشهر بأي واحد، ولكن الإجابة هي موجودة في السؤال اللي أنت طرحته، قالوا لي هبتم أنه الإجابة موجودة، أنه كل عضو في عمل في تنظيم سياسي أو في أي تجمع له سابقة مدنية أو سياسية أو غير ذلك، أنه يسأل هل الجهات الفلانية تواصلت معاكم ولا لا؟ هو يبحث عن الإجابة في داخل التجمعات السياسية اللي هو ينتمي لها، ونحن تواصلنا مع الكل وما زلنا نبذل الجهد حتى نتواصل مع الجميع، قال أستاذ سهيل، وشكرا. ግርም፣ ግርም። ሕቶታትና ኣብዚ ክንውድእ ኢና። እቶም ነዚ መደብ ዘቕረብኩም፣ ካብዚ ንኔው ክትጸንሑ እንተደሊኹም ክትጸንሑ ትኽእሉ ኢኹም፣ ክትከዱ እንተደሊኹም ግን ናትኩም ምርጫ እዩ። ግን ቁሩብ ብዛዕባ እቲ ክንዛረበሉ ዝወዓልና ሓዊ ዳዊት፣ ይቅረታ፣ ኣነስ ኣብዚ ኣስሄል ፀሃይን ብደንቢ ገይሮም እንዲዮም ገሊፆሞ፣ ግን ሓፂር ክውስኽ ፍቀደለይ። ና፣ ና፣ ክንከፍቶ ኢና፣ ምስ ተኸፍተ ክትውስኺ ኢኺ። መስርዕ ክንሕዞ ኢና። ኢዶም ሓፍ ኣቢሎም ኣለዉ ብዙሓት፣ ምስ መስርዕ ሒዝኪ ክትዛረቢ ትኽእሊ ኢኺ። ናብኡ ክንኣቱ ኢና። I think እቲ ክግበር ዝድለ ዘሎ ነገር ዳርጋ ብዙሕ መግለጺታት ክወሃቦ ጸኒሑ። ብመሰረቱ እቲ ኩላትና ንሰማማዓሉ፣ ከምዚ ስሙር ዝኾነ ሃገራዊ ሓይሊ ፈጢርካ ሃገር ምድሓን ዝብል ተልእኾ ከመይ ነማልኦ ይመስለኒ። ግን ሕጂ፣ of course፣ እቲ ክሳብ ሕጂ ክካየድ ዝጸንሐ ቃልሲ፣ ናይ ሓባር ውድብ፣ ናይ ሓባር መሪሕነት ንምፍጣር ብዙሕ ፈተነታት ክካየድ ጸኒሑ እዩ። ፈጺሙ ዝተዓወተ ነገር ኣይኮነን ግን ክንብል ኣይንኽእልን ኢና። ግን there are some movements ዳርጋ ንቕድሚት ገጹ ዝኸይድ ተስፋ ዝህብ። ኣነ፣ ቃልሲ ኩሉ ግዜ ከምዚ ቆልዓ ይውለድ፣ ናቱ ናይ ምዕኳኽን ናይ ምብጻሕን መስርሓት ኣለዎ። ሕጂ ኣብቲ ቃልሲ ብዙሕ ተስፋ ዝህብ ነገራት ኣሎ ዝብል እምነት ኣለና። ኣነ ግን ምናልባት ኣብቲ ንወስዶ ዘለና ግዜ እቲ ዘሎ ናይ ግዜ ድፍኢት ወይ ኮንስትሬንት ምስቲ ኩነታት ናይ ሃገርና ዘርእዮ ዘሎ እንዳንቆልቀልካ ናይ ምኻድ ነገር ርዱእ እዩ። ኣነ ከምዚ ቀልጢፉ ናብቲ ፍታሕ ዘብፅሓና መገዲ ክንረክብ ንደሊ ዶ? እወ። ሕጂ I think ብርእይቶይ ኣብዚ ኢኹም ትመፁ ዘለኹም በሃላይ እየ። ሕጂ እታ ንዓኻትኩም ካብቲ ካልእ ፈተነታት ትፈልየኩም እንታይ እያ ዝብል ሕቶ፣ ኣብ ክንዲ ናብ ውድባት ምትኳር ናብቲ ዜጋ ምትኳር ትብል ነገር እያ መስለኒ። ሕጂ ዜጋታት ተመዝጊቦም ብድሕሪኡ ናብ ምርጫ ኣትዮም ናይ ሓባር መሪሕነት ከቕሙ። ኦፍ ኮርስ ዕላማ ዘይብሉ ነገር ክኸውን ኣይክእልን እዩ። እዚ ንምንታይ እቲ ዕላማ ፀቢቕና ደጋጊምና ንዛረበሉ ስለ ዘለና ኣነ ኣብ ገለገሊኡ ክሳብ ሓድሽ ሲስተም ናይ ምፍጣር፣ ንምንታይ ሃገርና ዝኾነ ይኹን ውዱብ ስሩዕ ኣካይዳ ስለ ዘይብላ፣ ምናልባት እቲ ዝለዓል ሕቶ ኣብ ኣበይና ክንፈጥሮ ንዘል ዘለና ሲስተም እዩ። ንምንታይ እቲ ሃገር ኣብ ትሕቲ ምቁፅፃር ናይ ካልእ ሓይሊ ኣላ፣ መንግስቲ እውን ኣብ ትሕቲ ምቁፅፃር ናይ ካልእ ሓይሊ ኣሎ። ሕጂ ክሳብ ነዚ ሓይሊ እዚ ካብ ስልጣን እነልግሶ መተካእታ ሲስተም ክንፈጥር ቁሩብ ኣሸጋሪ ድዩ? እወ። ንምንታይ መንግስታዊ ስርዓት እዩ እቲ ሲስተም ዝበሃል መስለኒ። እሞ እቲ እንደልዮ ዘለና ሲስተም ሲ how does it apply ዝብል ሕቶ ከተልዕሉ ክትምልስዎ ኣገዳሲ መስለኒ። ንምንታይ ሕቶታት ከነልዕል ከለና ኣብዚ ሲ ገለገለ ሸነኻቱ እቲ ንገብሮ ዘለና ፈተነ እንታይ እዩ? ንዓኻትኩም ምናልባት ዘይረኣኹሞ ነገር ክትርእዩ ዘኸለኩም ሕቶታት ክኸውን እዩ እቲ ቀንዲ ኣገዳሲ። ናይ ምውጥጣርን ናይ ምንኣኣስን ጉዳይ ጌርኩም ክትወስድዎ ኣየድልይን እዩ። ግን እቲ ርኡይ ሕቶታት ማለት ብክፉት ኣእምሮ ከነልዕሎን ክንምልሶ ክንፍትንን ኣገዳሲ እዩ። ሕጂ ናብታ ስርዓት ተብፅሓና ነገር ምልጋስ ናይ ይግደፍ መንግስቲ ኣብ ኤርትራ እያ። ነዚኣ ክንገብራ ክንክእል ኣለና። ሕጂ ሮል ናይዚ ዝፍጠር ሃገራዊ ሓይሊ ኣብዚ እንታይ እዩ ክኸውን? ማለት ቁሩብ ዕሙቕ ዝበለ ኣረዳድኣ ክህሉ ኣገዳሲ እዩ። ኣነ ርግፅ እዩ እቲ ኣብ ነንሕድሕድና ዘሎ ፍልልያት ንነዊሕ ክኸይድ ዝፀንሐ እንድዩ። ሕጂ ብዙሕ ናይ ምፍትሑ ፈተነታት ይግበር፣ ንፍንጣሕ፣ ንስራሕ፣ all this ኣሎ። ሕጂ ብርእይቶይ እቲ ኣገዳሲ ነገር ኣብዚ ጉዳይ እዚ እንድሕር ክንዕወት ኮይንና ክንርድኦ ክንፍትን ኣለና። ስለምንታይ ኢና ከምዚ ኢልና እንዳተፋንጣሕና ንኸይድ ዘለና? እዚ ሕቶታት እዚ እንድሕር ዘይመሊስናዮ ፍታሕ ክንረኽበሉ እውን ቁሩብ ኣሸጋሪ እዩ። ሕጂ I don't know how you guys want to deal with this። ኣነ ሕጂ እቲ ዋላ እቶም ውልቀ ሰባት ንብሎም ዘለና እቶም ኣብተን ውድባት ዘለዉ እዮም ቤዚካሊ። እቲ ናይ ብሓቂ ኣብቲ ቃልሲ ክሳተፍ ዝደሊ መብዛሕትኡ ሕጂ ኣብተን ውድባት ኣሎ። ስለዚ እቲ ሽግር ዝፈጥረልና ዘሎ ባህርያት ከመይ ጌርና ኣልጊስና ብሓደ ከነምፅኦም ንኽእል? ኣነ እዚ እውን ምርኣዩ ኣገዳሲ ኮይኑ ስምዓኒ። ካልእ ምናልባት እዞም ዝምዝገቡ ዘለዉ ደፊኒትሊ ብዙሓት ካብኣቶም ኣባላት ውድባት ክኾኑ እዮም። እንድሕር ውድባቶም ንሆ ኣይትምዝገቡን ኢኹም ዘይለኖም። ሕጂ ከመይ እዚ ኮንፍሊክት እዚ ተመሓድርዎ ከማን ኣገዳሲ ጉዳይ ኮይኑ ይስምዓኒ። ብዝተረፈ እቲ መስርሕ ብዙሕ ፈተነታት እኳ እንተሎ፣ እዚ ፍታሕ እዚ እዩ ናይ ብሓቂ ኣብቲ በሪ ሰላም ከብፅሓና ዝኽእል ኢልና ዝተኣማመንናሉ ነገር የለን። ከምኡ እንተዝህሉ ኩላትና ናብኡ ምዓሰልና ነርና መስለኒ። ሕጂ ኣብዚ መስርሕ እዚ ኩሉ ዝመፅእ ፈተነታት ብዓይኒ ኣኽብሮት ክንጥምቶ፣ ብፍላይ እቲ ከምዚ ንስኻትኩም ተጥፍእዎ ዘለኹም ግዜን ፃዕርን ከዓ ዝኾነ ይኹን መገዲ ኣናኢስና ክንሪኦ ብንዕቀት ክንጥምቶ ግቡእ ኣይኮነን። ክብሪ ዝግብኦ እዩ በሃላይ እየ ኣነ። ግን እቲ ዝመሰረታዊ ሕቶታት ከልዕሎ ዝፀናሕኩ ብርእይቶይ ክጥመት፣ ከመይ ሃንድል ንገብሮ ክንርኢ እዩ። ኣነ ብዓብዩ እቲ ሽግርና ሕጂ ከመይ ለውጢ ይመፅእ ኣብ ኤርትራ እዩ። ስዒቡ ከዓ እቲ ዝዓበየ ሕቶ፣ ኢሳያስ ኣልገሰ ይግደፍ ወደቐ ድሕሪኡ ኸ ንኽእል ዲና ሃገር ክንመርሕ፣ ሃገር ክነመሓድር ዝብል ሕቶ ኣብ ቅድሜና ኣሎ። ኣነ ነዚ ነገር እዚ ውሑስ ክገብሮ ዝኽእል እንተ ደኣ ሃልዩ ከዓ ውደባ እዩ። ዘመናውያን ፖለቲካዊ ፓርትታት ክህልዋና እንድሕር ዘይክእለን፣ ውሕስነት ዘለዎ ነገር ኣይኮነን ማለት እዩ። ንሕና ካብቲ ከባቢና ዘሎ ኩነታት ዘድሕነና ክታበት ወይ ከዓ ኢሚኒቲ የብልና። ንዕኡ እውን ቁሉዓት ኢና። ስለዚ ብዙሕ ክንገብሮ ዘለና ሆምወርክ ኣሎ። እሞ በዚ ከነመስግነኩም ንደሊ። ሎም መዓልቲ ምሳና ውዒልኩም እቲ ዘለኩም ርእይቶታት፣ ዝሓለፍኩሞ ተመክሮታት ከተካፍሉና ምኽኣልኩም። And wish you good luck ክብል ይደሊ። ቀፂልና ናብ ርእይቶታትን ናብ ለበዋታትን ክንሰግር ኢና። ሆፕፉሊ ኣቡበከር፣ ዝበልክዎ ክትትርጉመለይ እንድሕር ክኢልካ ፅቡቕ ነይሩ። بشكل عام، أستاذ داوود يتكلم في إنه نحن في هذه الفترة يجب أن نوحد جهودنا وأن ننتقل من المرحلة بتاعة التشتت، مرحلة التشرذم، مرحلة التنظيمات السياسية الكثيرة والمتعددة والتي هرب منها الشعب الإريتري. الآن يجب أن نوحد جهودنا وأن نعمل، ننظم أنفسنا لإحداث تغيير آني في بلدنا. بشكل عام، الكلام هو كله اتقال أثناء الترجمة والتوصيات والإيضاحات والتفاصيل الدقيقة التي استمعنا لها، ولكن الآن المرحلة تتطلب مننا أن نعمل جاهدين من أجل إحداث التغيير، والتغيير لا يحدث إلا بأن يكون لنا قوى وطنية موحدة تمثل الشعب الإريتري في الخارج، ليسهل أي جهة عايزة تتعامل مع هذا الشعب الإريتري وتتعامل مع قضية الشعب الإريتري وتتعامل مع المشاكل التي يعاني منها الشعب الإريتري، يجب أن يكون موحد، ويجب أن يكون هذا الشعب تمثله قوة وطنية موحدة تمثل كل الشعب الإريتري وفيها من مختلف القوميات، مختلف القبائل، مختلف الأعراق، مختلف المعتقدات الدينية. ولذلك نحن نسير في الطريق الصحيح، ولذلك قال إنه في النهاية نحن سندخل إلى مرحلة الأسئلة، طرح الأسئلة العامة للجميع، وتفضلوا، وشكرا. Thank you, thank you, Abubakar. Okay.